ራእየኒ ብዓይነይ ተሳኢሉ፣ ራእየኒ ብዓይነይ ተሳኢሉ፣ ዕርድታተይ ዕርድታ ጀጋኑ። ዝኸበረ ሰላምታ ነቐድም። ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? እቲ ኩሉ ግዜ በዚ ሰዓት እዚ ብቐጥታ ዝቐርበልኩም መደብ ጉዳያት ኣምኑማ ትሕዝቶና ሒዝና ኣብ ቀጥታዊ መስመር ተረኺብና ኣሎና። ከምቲ ብተኸታታሊ ትከታተልዎ ዝቐነኹም ንኣቦ መሃዝነትን ተበላሓትነትን ኮሎኔል ስዉእ ሚካኤል ፍስሃየ ኣተኲርና ብተኸታታሊ ምስ መቓልስቱ ብኸመይ ይገልጽዎ ብዝብል ዛዕባ ኣልዒልና ነካይዶ ዘለና ትሕዝቶ ኣብ ዝሓለፈ ክልተ ክፋላት ናባኻትኩም ኣቢልና ዝዝከር እዩ። ንሎሚ ድማ መቐጸልትኡ ምስ መቓልስቱ እንገብሮ ሒዝናልኩም ከም ንመጽእ ሓቢርና። ኣብቲ ዝሓለፈ ስዉእ ኮሎኔል ሚካኤል ፍስሃየ ኣብ ግዜ ሓርነታዊ ቃልስና ይኹን ድሕሪ ናጽነት ኣብ ምህዞኣዊ ስራሕ ዝገበሮ ዓቢ ኣስተዋጽኦን ፍሉይ ናይ መሃዝነት ሓይልን ገሊጽና ነይርና። መቓልስቱ እውን ሓበሬታ ሂቦምና ነይሮም። ንሎሚ እውን መቐጸልትኡ ክንገብር ኣብ መስመር ኣለና። ፋየር እውን ኣብ መስመር ኣሎ። ሜጀር ፋየር ገብረመስቀል ገብረገርግሽ ፋየር ማለት እዩ። ስለዚ ንምክትታልኩም ብኣኽብሮት እናዓደምና፣ ሰማዕትና ብዛዕባ ሚካኤል ፍስሃየ ዝኾነ ክትሓትዎ ትደልዩ እውን መስመራትና ሎሚ ክፉት ክንገብረልኩም ኢና። ንኹሉ ምሉ ተመላሊእና ክንከይድ ብኣኽብሮት እናዓደምና፣ ሕጂ ክሳብ ናብ ኣጋይሽና እንሰግር በዛ ዝስዕብ ጣዕመ ዜማ ናብኡ ከነብል ኢና። ንዝመጽእ ወራር ቀልጽመይ እንሆ። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። ብድሆ፣ ብድሆ፣ ንተበላጺ ትልሚ ብዘለና ዓቕሚ። የራግፎ ነፈርቲ፣ ይኾምርዎ ኣጽዋር፣ ይጓረትዎ ሰራዊት። መኻይ ናይ ላዕሊ ናይ ኣጋር የውሕዘዎ ኣማኸርቲ። መራሕትና ሃይ ወራር ኮነ ኣይዕጸፍን፣ ኣነ ኸኣ ኣይደነንን፣ ፈጺመ ኣይብርከኽን። ብድሆ፣ ብድሆ፣ ሓዴና መትከለይ መቓብርን ሞትን። ይነስነሶ መሬተይ፣ ዝዓግቶ ስምታ፣ ይቃዕዎ ኣካላተይ። መርዛማት ዝኾኑ ጋዛ ይፈጸሙ። ክቡራትን ክቡራንን ሰማዕትና ተመሊስናኩም ኣለና። ከም ዝሓበርናኩም ናይ ሎሚ ዋና ዕላልና ኣብ ሕሉፍ ኣቦ መሃዝነትን ተበላሓትነትን ናይ ስዉእ ኮሎኔል ሚካኤል ፍስሃየ ዘተኮረ ምስ መቓልስቱ ናይ ንገብሮ ዘለና ዕላል እዩ። ሕጂ ኣብዚ ሰዓት እዚ ብቐጥታ ሜጀር ገብረመስቀል ገብረገርግሽ ፋየር ኣብ መስመር ኣእቲናዮ ኣሎና። ንምክትታል ብኣኽብሮት እናዓደምና ናብኡ ከብለኩም እየ። ሄሎ ፋየር። ሄሎ። ሄሎ ፋየር። ኣሎ፣ ሰማዕካ ኣለዎ ድምፂ እስኪ። ከመይ ኣርፊድካ? ኣሎ፣ ኣሎ፣ ፅቡቅ፣ ፅቡቅ። ከመይ ቀኒኻ? ኩሉ ሰላም ድዩ? ሰላም፣ ሰላም፣ ሰላም። ሕራይ እሞ፣ ኣብ ኣቦ መሃዝነትን ተበላሓትነትን ስዉእ ኮሎኔል ሚካኤል ፍስሐ ናይ ንገብሮ ዘለና ተኸታታሊ ክፋላት ብቓላት መቃልስቱ ሎሚ ኣብዚ ናይ ሳልሳይ ክፋል ከም መእተዊ ክትብለና እሞ ናብቶም ሕቶታትና ክንሰግር ኢና። ሕራይ። ሕራይ፣ ቀጽል ፋየር። እዋ፣ እሞ፣ ኣብ ናይ ሚካኤል ፍስሐ ኣቦ መሃዝነት ወፋይነት ኣመልኪትና ክንዛረብ ተኮይና፣ ብሓፈሽኡ እኳ ዘይናቃጸል ኣብቲ መጓዓዝያ ባህርን ስራሕን እንተሃለወ፣ ምናልባት ብኣሞይ ትንክፍ ዘበልኩዋ እሞ ዝያዳ ክትበስል ዘለዋ ኣብታ ናይ 130 ምልስ ኢለ ቁሩብ ናይ ክትርከልካ ዘሊ የራስ። ጽቡቕ። እዚ 130 ክበሃል ከሎ ምናልባት ከምዚ ሕጂ ኣቐድም ኣቢልካ ውድሆ ዝመፀ ቅልፅመይ እነሆ ዝበሎ ናይ ዘማች ደርፊ፣ ናይ ዘማች ዜማ። እወ። ንሕና ክነድንቕ ከለና፣ እዚ ኣፅዋር ናይ ምውናን ዘይኮነስ ንሃገር፣ ምልእቲ ሃገር ናፅነት ንምምፃእ ክሳብ ዝኾነ እቲ ዕላማና፣ ኣብቲ ናይ ናደው ዝተረኽበ ኣፅዋር ከዓ ነዚ ሕጂ ክገልፆ ዝፀንሐ ዘማች ብደርፉ ብዜምኡ እቲ ዘንፀባርቕ እዩ ነይሩ ተበልኩኻ፣ ብዘይ ምግናን ኩሉ ከዓ ተጋዳላይ ዝነበረ ዝፈልጦ ስለ ዝኾነ፣ 130 ንባዕሉ ካብቲ BM ሚሳይላት ዝብሎ ዝፀንሐ ዘማች ሓደ ኮይኑ፣ ኣብ ኣፍዓበት ግን 130 ሰለስተ እየን ተሰሪሐን። እዋ። እዘን ሰለስተ ክስርሓ ከለዋ፣ እዛ ትማል ዝተፈፀመት ዕለት 14 እውን ከይረሳዕኳ ኣይደልን እየ። እዚኣ እውን ሰራዊትና ንህብ ትብል ክደርፈለይ በዚ ኣጋጣሚ ከዘኻኽረካ ደሊ። 130 ኣብ ኣፍዓበት ክልተ ክስራሕ ከሎ፣ ሳልሳይ ኣብ ኣፖሎ ናቕፋ ኢና ሰሪሕናዮ ኣብ ውሽጢ 7 መዓልቲ። ምኽንያት ከዓ ነይርዎ። እዚ ምኽንያት እዚ፣ እቲ ናይ 130 ከቢድ ብረት ናህና ናብ ወያኔ ንሽረ ከይዱ ስለ ዝነበረ፣ ናብ ሽረ ከይዱ ስለ ዝነበረ ንወያኔ ንምሕጋዝ፣ እዋ። ሕጂ እቲ ግንባራትና ከዓ ሓለዋ ከድልዮ ስለ ዘለዎ፣ ኣብ ውሽጢ 7 መዓልቲ ኢና ነቲ 130 ኣብ በዓል ረደ ነይሮም፣ ባድላ ሜዳ፣ በዓል ተስፋጽዮን ነይሮም፣ ኣባላተይ ናይ ባሌስትራ ኣብ ኣፖሎ ኮይነ ሰሪሕና፣ እና ሰሪሕና ነታ ማኪና ኣነ ሒዘያ ዒታሮ ከይደ ኣብ ኤምዳድ። እዋ። ኣብ ዒታሮ ከይደ በዓል ላውንቸር ኣለዉ ፈልጥዎ እዮም። ነቲ ብረት ኣብኡ ፀይዕና፣ ቸክ ጌርና፣ ኣረጋጊፅና፣ ኩሉ ዘበለ ንኤምዳድ ኣረኪበዮም። ኣነ ናብ ኣፍዓበት እየ ዝምለስ። እዋ። እዚ ክበሃል ከሎ፣ ሶ ዝነበሩ መራሕቲ ማኪና፣ ወዲ ዓንደ፣ መሓሪ ዓንደ፣ ወዲ ዓንደ፣ ከምኡ ድማ እዚ ወዲ ፖሊስ፣ የማነ ተኽሉ ወዲ ፖሊስ እዮም ዝሕዝዎ ነይሮም። ናብ ሽረ መን ሒዝዋ ከይዱ እኳ ብዙሕ ዘረጋግጾ ኣይነበርኩን፣ ግን እዞም ክልተ እዚኦም መራሕቲ ማኪና ናይዘን 130 ዝጠቕላ ማርሴድስ። እዘን ማርሴድስ እዚአን 130 ጥራሕ ዘይኮነ፣ ምስ ዝነበረና ናይ ምንቅስቃስ ስፍሓት፣ ኣብ ገለ እዋን ከማን ወሪዱ ሞንታረ ስለ ዝኾነ ዝእሰርን ዝፍታሕን ክሳብ ዝኾነ እቲ ኣሰራርዓ፣ እዋ። ናይ ደረቕ እኽሊ፣ ደረቕ ዝኾነ ነገር ክፀዕነን ከማን ተኽእሎ ነይሩ። እቲ ፅቡቅ ነገር፣ ህዝባዊ ግንባር እንታይ ይገብር መስለካ? ብሓደ ኣይኮነን ዝኸይድ፣ ብ10 ደረጃ እዩ፣ ብ10 ዓይነት እዩ ዝኸይድ። ከም ማኪና ኣብ ደረጃ ናይ ደረቕ ፅዕነት ሰባት ክጠላ ከም ዘለዋ ተገይሩ እዩ ተሰሪሑ እቲ 130። እዋ። ኣብ ውትድርና ከድሊ ከሎ ኣብ ውትድርና ይፅዕና፣ ኣብ ናይ መጓዓዝያ ምጉዓዝ ተደልዩ ከዓ ወሪዱ እሱ የጓዓዛ። ስለዚ እቲ ኣሰራርሓ ምዕቡልን ተንቀሳቓስን ከምቲ ሚካኤል ዝበሎ ሞባይል ዓይነት ሞባይል ኣሰራርሓ እዩ ነይሩና። እዚ ጥራሕ ግን ኣይኮነን ተሰሪሑ ኣብ ኣፍዓበት። እዋ። ዮናስ፣ እዋ። ኣብ ኣፍዓበት ቁፅሪ ዘይብሉ ኣፅዋር ስለ ዝተረኽበ፣ ንቁፅሪ ዘይብሉ ኣፅዋር ከዓ ብቁፅሪ ዘይብለን ተሽከርከርቲ ካብ ሞስኮቪት፣ ቶዮታ፣ ማእከል ዚሊ፣ CCP፣ እሱ ጥራሕ ዘይኮነ ሓደ 40 ድየን 50 መፂአን ነይረን ሓደስቲ ናይ ጀርመን፣ ሓደስቲ ኣቤኮ ዝበሃላ። እዋ። እዘን ኣቤኮ እዚአን ነፍሲ ወከፈን በብዓይነቱ ብረት ተሰቒሉለን እዩ። ኣብ ኣፍዓበት፣ ኣብ ኣፖሎ ናቕፋ፣ ኣብ ዛራ፣ ከምኡ እውን ኣብ ሓሊበት፣ ዝተፈላለየ ኣፅዋር፣ ወላ እዚ በዓል ፋኮስ ዝበሃል፣ እዘን BM ዝበሃል፣ እዚ ቢተል ዝበሃል፣ ኣብ ንኣሽቱ ማንኪና ተጻዒኑ ዋላ ብባተርያ ብኤሲ ክትኮስ ከም ዘለዎ ኣብ ዝጸበበ ኣብ ዝበረኸ ቦታ ኣትዩ ክትኮስ ከም ዘለዎ እዩ፣ ብተነጻጻሪ ዝስራሕ ነይሩ። እቲ መሃዝነት ናይ በዓል ሚኪኤለ ተስፋይ በዚ ኣጋጣሚ ክዝክረልካ። እወ፣ እወ። መጓዓዝያ ናይ ብሓቂ መሓውር ናይ መጓዓዝያን ተዓጻጻፍነት መሃዝነት ናይ መጓዓዝያን ሚኪኤል ተስፋይ ሒዝካ እወ። ዘይስራሕ ስራሕ ኣይነበረን። ብባተርያ ጌርካ በዓል ባጎስ ነዘን ታንክታት ደቃቅለን ኣብ ንኣሽቱ ማኪና ወላ ብጉልበት እውን ብባተርያ ጌርካ ዝስራሕ ዝነበረ ስራሕቲ፣ እዩ ነዚ ዘብጽሕና ዘለና ምዕባሌን ዓወትን፣ ከነረጋግጽ ክኢልና እሞ፣ እተን 40 ሓሙሳ ዝመጻና ኣቤኮ፣ ብናይ ማግ ዓይነት፣ ተላዮ ጌርና በዓል ኮርያ በዚ ኣጋጣሚ ዝክሮም ሓንቲ ገረብ ነይራትና ኣብ ዓበት። ኣብታ ገረብ ጽላል ኮይና፣ ነይሮም ባስናሜራ ናይ ኣብ ዓበት በዓል ኮርያ ኣሎ ሕጂ ናይ ሓራስ ናይ ሚፋል ኣውቶቡስ። እወ። ብዙሓት ክጥቀሱ ይኽእሉ እዮም። በዓል ዕልዋን ዝበሃሉ ነይሮም። ነዚ ናይ ቢኤም ብመካኒክ፣ እንታይ እሞ ክዝክሮም ተኾንካ ኣባላት መጓዓዝያ ሲ ኣብ ኩሉ ግንባራት ክሳብ ደጀናት ዘይሰርሖ ኣይነበረን። እዚ ዝፈጠሮ ከዓ ይደግመልካ ኣለኹ፣ ኣብዚ ትማሊ እዚ ኣብ ደረጃ በፂሕና ኣለና። ናይ ብድሆ ደርፊ ኣብ ምግዛእ ዘረፋ፣ ዘማቻ ነዚ ድሒሩ ክንበፅሖ ዘለና እቲ ንዓና ዘይዓጅበና ንሚሳይል፣ እወ። ሚሳይል ኣብ ረብሓና ቀይርና፣ ሃገርና፣ እዛ ንፈትዋ ሃገርና ኤርትራ ሓቂፍና ከም ዘለና በዚ ኣጋጣሚ ከረጋግፀልካ ፈቱ። እዚ ከዓ ምስ መሃዚ ዝኾነ ኣቦ ሞያ ኣብ ደሙ ዝኣተወ ሓፂን ሚካኤል ፍስሃየ፣ እወ። ኣማእዛኒ ናይቲ መጓዓዝያ፣ ኣማእዛኒ ናይቲ ውድብ፣ ኣማእዛኒ ናይቲ ሃገር ነይሩ ይደጋገም ኣሎ። ስለምንታይ ይደጋገም ኣሎ ከዓ ፍጻሜታትና ደፊእና ኣዝሊቕና እዚ ባህርያዊ እዩ። እወ። ሓንቲ ሰከንድ ከማን ናታ ፍጻሜ ኣለዋ። ዝገልጾ እግል እምበሪ፣ የናስ እሞ፣ ከም ዝመስል ናይ 130 ብፍላይ ንሽረ ወያነ ብናህና ክስታይ እዮም ኣብዚ ደረጃ በፂሖም። ትማል ከዓ ዝገበሮ እንተ ምልከት እምበር፣ እወ፣ እወ፣ ደሓን ክንምለሳ ኢና እስታ። እወ። ጽቡቕ፣ ጽቡቕ፣ ሜጀር ፋየር ጽቡቕ ሓበሬታ ኢኻ ሂብካና። ናይቲ ኣብ 1900 ንስኻን በዓል ስዉእ ሚካኤል ፍስሃየን ኮይንኩም ብተረቃቅነት ሓይሊ ዝሰራሕኩሞ 130 ኣብ ስርሒት ፈንቅል እውን፣ ዓብዪ ዝተዋፅኦ ተራ ዝተፃወተ ኣብ መኪና ተፃዒኑ ከም ዝኸውን ምህዞ ሓዊስኩም ዝሰራሕኩሞ እሱ ከይኣክል፣ ንወያነ እውን ኣብ ሽረ ከይዱ ሓገዝ ከም ዘበርከተላ እቲ 130 ብሳላ መሃዝነትን ሓይልን ናይ ህዝባዊ ግንባርን ናይ ሚካኤል ፍስሃየ መሃዝነትን ናይ ኩልኹም ናትኩምን ኢኻ ገሊጽካልና። ምልስ ከብለካ ሕጂ እስከ ፋየር፣ ናብ ድሕሪት ጉዕዞ ታሪክካ ክመልሰካ እየ። ብዛዕባ ባሊስተራዮ ክዛረብ። ባሊስተራዮ ኣዚኻ ከም ተፍቅሮ እዩ ዝፍለጥ። ቅድሚ ሜዳ ምውጻእካ እውን፣ ሰራሓይን ኣስራሓይን ኔርካ ኣብ ሓደ ጋራጅ፣ ከም፣ ኣብ ናይ ነፍስሄር ተስፋይ ፍረዝጊ ጋራጅ ኣይመስለኒ። እወ። እንታይ ኢኻ ኔርካ? ሽዑ እንታይ ኢኻ ኔርካ? ብዛዕባ እዚኣ ቁሩብ ከተዕለና ሕጂ መለሳ ኮነና። እዚ ብዛዕባ ስራሕ፣ ሓደ ክልተ ሰለስተ ኢለ ሽቃ ዕንጨይቲ፣ ሚለዋለ፣ ሓደ ክልተ ሰለስተ ኢለ ኣነ ኣብቲ ናይ ሞያ ክኣቱ ከለኹ ጋራጅ ባሪስትራ ኣብ እንዳ ብላታ ጎበሩ ጋራጅ ጥቃ እንዳ ማርያም ዘሎ ምስ በላይ ሃብተስላሴ ዝጅምር። እወ። ምስ በላይ ሃብተስላሴ ክጅምር ከለኹ፣ ኣይደንጓኹን እቲ ሞያ ዳርጋ፣ መሊኸዮ። ካብኡ ኣነ ኣብ ዓባይ ጋራጅ ኤርትራ፣ ዑቕባይ ሰንበትን ዘርኢ ተኽለ ሰንበትን ኣሕዋት ዘለዎ ኣብ ማይበላ ዝነበሩ ኣብኡ እየ ዝጅምር። ኣብኡ ብዙሕ ቁርቁስ ነይሩ። ኣብኡ ክምለስ ኣይደልን እየ። ታሪክ ናይ ሚካኤል ክሳብ ዝኾነ ካብኡ ኢና ክምለስ። እወ፣ እወ። ድሕሪኡ ግን፣ ነብስኻ ምኽኣል፣ መፍትሒ ናይቲ ዓወት ስለ ዝኾነ ኣነ ኸዓ ብዘለኒ ክእለትን ሞያን፣ ምስ ነፍስሄር ተስፋይ ፍረዝጊ ኣብ ገዛ ማንዳ ጥቃ ጥምቀት ኣብኡ ብፍርቂ እሞ ጅምር። እቲ ፍርቂ ክጅምር ከለኹ ነቶም ሸቃሎ ክሴና ብሓባር ንኸፍሎም፣ ጽቡቕ ዝኾነ ገንዘብ እየ የእትየ። ጽቡቕ ገንዘብ ነይርኒ። ቅድሚ ናጽነት ብውሑድ እዚ? ቅድሚ ናጽነት 8,000 ወሊደ ነይረ፣ 8,000። ናይ ቆርባዕባዕ ዝብል ሰልዲ 8,000 ወሊደ፣ 8,000 ወሊደ ግን ምስ መዘኖይ ዘይስሕቀሉ፣ ምስ ሃገር ቅሳነት ዘይብላ ስለ ዘይረኣየኒ ኣብቲ ኣብ ታሪክ ተወዲበ ምስ ሓርነት ጅምር። ኣብ ከምዚ ኩነታት ከዓ፣ ነፍስሄር ተስፋይ ፍረዝጊ ኣሕዋቱ በዓል ኣቦይ ሃብተ፣ በዓል ኣቦይ ኪዳነ መሓሪ እውን ኣሎ፣ 74 ህቢ ዝበለት፣ ኣሕዋቶም ኣበበ፣ ነፍስሄር ኣበበ ወዶም ጽቡቕ ዝምድና ነይርና። ናይ ብሓቂ እቲ ባሊስትራ ሕጂ ኣብ ሜዳ ምስ መጻኹ እወ። እቲ ገንዘብ ክፈለሉ ስለ ዝነበርኩ ኣፍቂረ፣ ኣፍቂረዮ፣ ኣፍቂረዮ፣ ከም ኣሞረ ኣፍቂረዮ። ብለይተ ጉላብነት ክሰርሕ ደገደደኒ። ከዓኒ እቲ ሞያ ናይ ባሊስትራ ዝነበሮ ጥቕምን፣ ተጠቒመሎም ክሳብ ዝነበርኩ፣ እወ። ከም ፍቕሪ ሒዝኒ፣ ትኺት ኣይፈቱን እየ። ወላ እንታይ ጽሉል ድዩ ዝብሉኒ እዮም ዝብሉ ሰባት ከማን ክሰርሕ ከለኹ፣ እወ። ኣታ ቀስ ኢልካ ዘይትሰርሕ ዝብሉ ነይሮም ኣብቲ እንዳ ዕቑባይ ኣብ ታሪኽ ኣሎ፣ ናተይ ደሓን ድሒሩ ክመጽእ እዩ ኣብ ናተይ ተኣተር። እወ፣ እወ። ስለዚ ባሌስትራ የፍቅሮ እየ። ኣብ ሜዳ ኸኣ ብዙሓት ባሌስትራ እዮም ዘለና። ወዲ ጀናይ ኣብ እንዳ ተገብሩ ምሳይ ነይሩ፣ ምስ እንዳ ተስፋይ ገረዝግሄር ተቖጺሩ፣ ተስፋይ ገረዝግሄር ባዕሉ ስዉእ፣ ተስፋይ ገረዝግሄር ሓዉ የማነ ገረዝግሄር ጣዕጣዕ፣ እወ። በዓል ኣለዉ ብዙሓት፣ በዓል ኣለም፣ ኮታ ባሌስትራሲ ነይሮም እዮም። ዝመሃርኩም ኣባላተይ ከኣ በዓል ዕው ቃልኣብ፣ በዓል ዘራጤን፣ በዓል ወዲ ኤረ ሰሰነ ኣሎ፣ ቃልኣብ ዕው ኣብ ከረን ኣሎ፣ ዘራጤን ገረኪዳን ከኣ ኣብ ባጽዕ ኣሎ። እዚኦም ኣባላት ናተይ ኣባላት፣ ከምኡ በዓል ሳንዶ ዝበሃሉ ኣውቲስታ ተቐየሩ፣ ኣፍሪና ኢና። ነፍሲ ወከፍ መካኒክ ናቱ ኣፍርዩ፣ ነፍሲ ወከፍ ባሌስትራ ናቱ ኣፍርዩ፣ መተካእታ ጌርና ኢና። እዚኦም ከኣ መተካእታ ክገብሩ ከኣ ዕድመን ጥዕናን ይሃቦም። እሞ በዚ ኣጋጣሚ ናይ ባሌስትራ ዘፍቅሮ ምኽንያት እዚ መስል ዝብለካ ዘሊ፣ ጽቡቕ፣ ጽቡቕ፣ ጽቡቕ ሓበሬታ ኢኻ ትህበና ዘለኻ ሜጀር ፋየር። ክቡራትን ክቡራንን ሰማዕትና፣ ሎሚ ንዓኻትኩም እውን ዕድል ክንህብ ኢና። ብዛዕባ ስዉእ ኮሎኔል ሚካኤል ፍስሃየ ኣብ ግዜ ሰውራ ዘበርክቶ ዝነበረ መሃዝነትን ተበላሓትነትን፣ ከምኡ እውን ድሕሪ ናጽነት ሚካኤል ፍስሃየ ከመይ ይመስል፣ ካብቲ ዝገብሮ ዝነበረ ፍሉይ ስራሓት እንታይ እዩ ኢልኩም ብደቂቕ ክትሓትዎ ትደልዩ፣ እዞም ድሕር ኢልኩም ንፈነወና ትሓብሩ ዘለኹም፣ እምበር ሳልሳይ ክፋል በጺሕና ኢና። እቲ መስመር ክፉት እዩ። ዝኾነ ሕቶ ክትሓትዎ ትኽእሉ ኢኹም ንፋየር ብዛዕባ ሚካኤል ፍስሃየ። ኣብ መስመር ኣለና። እታ ትድውሉላ 126733 እያ። እታ ሓንቲ ፋየር ስለ ሒዝዋ ዘሎ። ንስኹም ትድውሉላ 126733 እያ። ክቡራትና፣ ኣብ መንጎ ዕላልና ክነእትወኩም ንኽእል ኢና እንተደዊልኩም። ሓራይ፣ ፋየር፣ ረድዮ ወሊዕካ ኣለኻ ድያ? ኣይወላዕኹን። ሕራይ፣ ክንቅጽል ኢና። ቅድሚ ናብዛ ዝስዕብ ናትካ ሕቶ ምስጋረይ፣ ኣብዚ ሰሙን እዚ ኣብ ዝሓለፈ 25 ደብዳቤታት በጺሕና ንሚካኤል ፍስሃየ ዝምልከት፣ እሱ ከነቕርቦ ኢና፣ ሓደ ብሓደ። ኣብዚ ሰሙን እውን ሓሙሽተ ደብዳቤታት በጺሕና፣ ኣብዚ ስዉእ ሚካኤል ፍስሃየ ዘተኮረ ኣድናቖትን ፍሉይ ኣበርክቶን። ሕጂ ካብተን ዝበጽሓና ሓንቲ ንሕጂ እታ ዝበጽሓትና ግጥሚ ብፍሉይ ከነንብባ ንዓ መምህር ሓይለኣብ ብርሃነ ወዲ ሻምበል ዝሰደዳ እዩ። እንታይ እያ ትብል እታ ግጥሚ? ኣብ ሚካኤል ፍስሃየ ዘተኮረት እያ። ኣቦ መሃዝነት ትብል ኮይና ንምጥቃስ፣ ኣንታ ኣቦ መሃዝነትን ተበላሓትነትን ጎይታ ኢኻ ንዝኾነት ማሽን ብኹሉ መኣዝን ክትገጥም ፍታሕ ኣብ ምርካብ ዘየጸግም። ሚካኤል ዶ ክብለካ ጎይታ ኤነትረ ናይ ስራሕ ሰብ ኣንጊሁ ዝወፈረ፣ ሚካኤል ዝሓዞ የለን ዘይዕረ፣ ህይወት ዝሰኹዓሉ ንዝሞተ ሞቶረ። ሃብትን ምቾትን ንድሕሪት ገዲፉ፣ ንምድላይ ናጽነት እንድዩ ተሰሊፉ፣ ሓደ ካብ ንዕቤት ሰውራ ዘንጸፉ። ሚካኤል ፍስሃየ መትኒ ሰውራ፣ ሕመረት ውሉዳ ንኤርትራ፣ ንጨንፈር መጓዓዝያ ርእሰ ማላ፣ እንታይ እሞ ነይራ ንሱ ዘይገበራ። ንሞዴል ኢጣልያ ኢነትረ ብብልሑ ታንኪ ምስ ቀየረ፣ ሚሳይል ናብ ማርቸድስ ዝሰቐለ፣ ፋብሪካታት ኣብ ባርካ እናተኸለ፣ ኩሉ ግዜ ጸገም የለን ዝምልስ፣ ዝዓነወ ንብረት ብብቕዓት ዝፍውስ፣ ድፍዓት ጸላኢ ብብልሑ ዘፍርስ፣ ብክእለቱ ዘምጽእ መጅሩስ። ኣንታ ኣቦ መሃዝነትን ተበላሓትነትን ንኤውሮጳውያን ብሞይኦም ትፍትን፣ ኣቦ ቴክኒሻን ኔርካ ኢደ ሰሎሙን። ኣቦ ቴክኒሻን ኔርካ ኢደ ሰሎሙን። ኣዚና ነመስግነካ መምህር ሓይለኣብ ብርሃነ ወዲ ሻምበል። ሄሎ ፋየር። ሄሎ። እቲ ስማት ዝርዝር ናይዚ ኣስታት 30 ደብዳቤታት በጺሕና ዘሎ ከነቕርቦ ኢና ኣብ ዝቕጽል እዋናት። ንሕጂ ኣብ ናትካ ሕቶ ክሰግር እየ። ሕራይ። ኣብ ናይ ኦራላትን ሞተር ቀይርካ ንምስራሕ ዝነበረ ስርሓት ኣብ ናይ ሜዳ፣ ዋላ እቲ ኮንተይነራት ኣብ ሜዳ ዝኣተወ ናብ ነዳዲ ንምቕያር ዝነበረ እዋናት፣ እስከ ኣብቲ ዓሚቕ ስራሕ ናይቲ ውድብ ዝነበረ ፋሕተርተርን ክትገብርን ከተድምዕን ናይ ምኽኣልን ሓያል ስራሕ ክትገልጸልና ንሜዳ ተመሊስካ። እወ፣ ኣብዚኣ ከይረሳዕክዎ ዘይሓልፍ፣ እወ። ጀነራል ኣሕመድ ካካይ። ካካይ፣ እወ። ዝነበርዎም በዓል ወዲ ኣስራት ኣለዉ፣ በዓል ዶክተር ገርጊስ ኣለዉ። ኮታ እቲ ምይይጥ ኣሎ ኩሉ ግዜ እቲ ይህን ምሂን ናይ ብጾትና ናይ ሓለፍትና። ብዝኾነ ግን፣ ኣብዛ ናይ ኦራላት ክንዛረብ ኮይና፣ ቅድም ቅድም ኦራል ኣብ ዓንበርበብ ሞተረ ክንቅይር ተሳቲፍና ነርና። በዓል ገብራይ፣ ወዲ ገብራይ ዘለዎ፣ ኮታ ኣብ በዓል ተኽለ ባርያ ዘለዎ ኣብ ዓንበርበብ። እወ። እዚ ድሒሩ ዝተገብረ ሓድሽ ምህዞ ኣይኮነን። እንታይ ደኣ ዝያዳ ድሕሪ ናጽነት ሃገር ክትህነጽ ስለ ዘለዋ፣ መነጽኻ ተሽከርከርቲ ከድልያ ስለ ዘለዋ፣ ቅድሚ ናብ ኦራል ሚካኤለ ሓደ 20 ኩና፣ 18 ኩና፣ ካሶኒ ናይ ኤነትረ ገልባጥ እዩ ዘምጽእ ኣብ ዓዲ ጣልያን። እዚኤን ኣብ ቃኘው ንሰቕለን እሞ፣ እቲ ናይ ህንጸት ምብርባር ኣሎ፣ ኣብ ሳሕል ሕጂ እውን ኣሰረን፣ ነዞም ናይ ሰብ ሞያ ናይ ህንጻ ይዕደላ። ድሕሪ እዚ ግን ኣብኡ ደው ኣይበልናን ንሕና። ኣብ ትራክስ ዝበሃል ናይ እንዳ 74 ጋራጅ፣ እወ። ሓደ 100 ሞተረ ናይ ናፍታ ይመጽእ እሞ፣ እዘን 100 ናፍታ ሞተረ ክመጻ ከለዋ፣ ነቲ ናይ ቤንዚና ዝነበረ ክብሪ ዋጋ ብናፍታ ክሰርሓ ንምግባር እዩ እቲ ውጥን ነይሩ። እዚ ድማ ናይ ሓምሻይ መስርዕ ነይሩ ሽዑ፣ ድሕሪ ናጽነት ሓምሻይ መስርዕ ነይሩ ዘሳቒ ዝነበረ ኩነታት፣ ምስቲ ጎኒ ጎኒ ናይ ናጽነት ምርካብና። ሰራዊትና ኸኣ ክሳብ ሕጂ ዘይኣተዎም ክህልዉ ይኽእሉ እዮም፣ በረኻ በረኻ ብማይ ጽምኢ፣ ብመነባብሮ፣ ንሃገር ስለ ዘቐድሙ ዝሳቐዩ ስለ ዝነበሩ፣ ምስ ጀነራል ስዉእ ካካይ ኮይኖም ኣብ ትራክሲ ነዞም ክኢላታት ዝበሃሉ ይእክቡና እሞ፣ ሕጂ ስራሕ ኣለና፣ ስራሕ ኣለና ብምባል፣ እዘን ሞተረ እዚኤን መጺኤን ዘለዋ ብቐዳምነት ኣብ ናይ ናፍታ ተቐይረን ኣብ ኦራል፣ እወ። ነዚ ናይ ሰራዊትና ናይ ማይ ጽምኢ ከርውያ ክኽእላ ኣለወን ብምባል፣ ስዉእ መስፍን ተኽለገርጊሽ ኣነ ኣለኹ፣ በዓል ዘርኣይ ሃብተጽዮን ኣለዉ፣ በዓል ወዲ ከበደ ኣለዉ፣ በዓል ገብረኣብ ኣለዉ፣ በዓል ወዲ ጀና ኣለዉ፣ በዓል ኣስራት ኣለዉ። ቁጽሪ ዘይብልና ክኢላታት ኢና ኣብኡ ተኣኪብና። ሓሳብኩም እንተሎ ኸኣ እንታይ ትብሉ ኢሎምና፣ ሓሳባትና ተባሂልና፣ ኣብቲ ስራሕ ኢና ንኣቱ። ኣብ ስራሕ ክንኣቱ ከለና፣ እተን ኦራል ሞተረ ክልተ ሶቬታውያን ንጽበዮም ኔርና፣ ከርእዩና ናብ ኣጋጣጥመኦም ብመጠኑ ከርእዩና፣ ከም ናቶም ከኣ፣ እሱ ጥራሕ ዘይኮነ ደይርስዖ፣ እዞም ወያኔ፣ ናይ ወያኔ ሽዱሽተ ኣባላት ከኣ ነይሮም ክመሃሩ ኣብኡ ዝመጹ ሽዑ። እዞም ሽዱሽተ ናይ ወያኔ ነቲ ስራሕ ክምህሮም እዮም ዝመጹ። እቶም ሶቬታውያን ከኣ ክልተ ክመጹ ከርእዩና ነቲ ሞተረ ንጽበዮም። ሚካኤለ ከምቲ ባህሩ ዘይርስዓ ፋየር ብለኒ እወ። እዘን ኣእዱግ፣ እታ ኣእዱግ ግደፋ፣ እዚኤን ክምህራና ኣይኮነን። እዚኤን ክምህራና ኣይኮነን፣ ክንምህረን ኢና። ኣይ እሞ፣ እዛ ተላያ ናይ ቻሲ ናይ ኦራል እዚኣ ቁረጻ፣ እዚኣ ኣልሕማ እብለኒ እሞ፣ ሚካኤለ ሓሳብ ዘይንጽበዮም ኢሎ። ኣይንጽበዮም ኢና። ምሽ ክምህሩና፣ ክንምህሮም ኢና፣ ጥራሕ ይብለኒ። ኣነ ኸኣ ነቲ መምርሒኡ፣ ነቶም ሶቬታውያን ማለት እዩ። ነቶም ሶቬታውያን ኢኹም ትምህርዎም ደሊኹም ዘለኹም። እወ፣ ከይመጻ፣ ኣይመጹናን፣ ደንጉዮምና። እወ። ስለ ዝደንጎዩ ንሕና ደው ክንብል ስለ ዘይብልና፣ ንሕና ክንፍትን ኢና ኢልና ነቲ ስራሕ ንጅምሮ ብለካ ብመምርሒ ናይ ሚካኤለ። እወ። ከምቲ በልካ ናይ ሚካኤለ ተጋጋማይ ባህሩ፣ ንሓጺን ናብ ደሙ ዝኣተወ እንድዩ። ሕጂ እዚኣ ቁረጻ፣ እዚኣ ኣልሕማ ኢልና ንጅምር። ኣነ እውን ኢለ ዘይንጽበ ኢለ ኣይንጽበየን ኢና ንሕና። ክምህራና ኣይኮነን፣ ክንምህረን ኢና ንብለኒ እሞ ንኸይድ፣ ንኸይድ፣ ንኸይድ። መቸም ሓቂ ንምዝራብ ኣይተሰማማዕትናን እታ ዝቆረጽናያ ተላዮ ናይ ቻሲ ናይ ቅድሚት። ደሓር ምስ መጻ፣ በሉ ኩላና እንተዓዘብ ኢልና ጽን ኢልና ንርእየን እሞ፣ እቲ ክፋእ ግብሮም እንታይ ገይሮማ መስለካ? ንቴክኒክ ትፈልጥ ሓዳስ ኣይኮነትን። እታ ማስኬራ ናይ ራዳቶረ፣ እታ ማስኬራ ናይ ራዳቶረ ብቅድሚት ትኸውን፣ እወ። ብላዕሊ ብታሕቲ ዝግብኣ፣ እታ ብላዕሊ ዝግብኣ፣ ብታሕቲ ዝግብኣ ብላዕሊ ቀይሮም ኣሲሮማ ምስታ ሞተረ። መን እዮም ኣሲሮማ? ሶቬታውያን፣ እቶም ሶቬት ዝመጹ ነቲ ሞተር ከርእዩና። እወ፣ ሶቬታውያን፣ እወ። እወ፣ ሕጂ ዘይተበልናያ እታ ማስኬራ ምስ ቀየርኣ፣ ልክዕ እታ ናይ ማኒኮቶ ናይታ ራዳቶረ ብዘይ ምቑራጽ ናይታ ቻሲ ትኽ ኢላ ኣትያትልና። ኣብ ከምዚኣ ሕጂ እንታይ ይብለኒ፣ ፋየር፣ ሕብኣያ፣ ሕብኣያ ኢሉኒ፣ ሕብኣያ፣ ሕብኣያ ኢሉኒ። ስማዕ፣ እዚኣ ነይሮም እዮም ኣለዉ፣ ዝገልጹ ይኽእሉ እዮም። ሕብኣያ ኢልና እታ ስራሕ ንቕጽላ፣ ሞተረታት ንገጥም፣ እቲ ሞተረ ናይ ኦራል ኣብኡ ኣይትረፍናን፣ ኣብኡ ደው ኣይበልናን፣ መሊስካ ሞተረ ምስ ገበርካ እተን ካሶኒ ከዓ ክዕረያ ስለ ዘለወን፣ እወ። ክጽገና ስለ ዘለወን፣ ቦጥ ክጥዕና ከዓ ቦጥ ክጥዕና ክጽገና ስለ ዘለወን፣ እቲ ስራሕ ቀጻሊ እዩ ነይሩ። ኣብ ከምዚ ኩነታት እተን ኦራል ዳርጋ እዛ ብርክት ዝበላ ሰሪሕናየን፣ ንግንባራት ተዓዲለን። ገለ ካብኡ ሕጂ ክጠቕሰልካ እዛ ትንሳኤ ባቡር ትብል ምስኣ ከተኣስረልካ ደልየ። እዛ ትንሳኤ ባቡር፣ ካብዘን ሞተር እዚአን እዮም እንዳ ህግደፍ በዓል ችክኒ ዝነበሩ እንዳ ህግደፍ፣ እወ። ካብታ ሞተር እዮም ዝወስዱ ኣብ እንዳ ህግደፍ ኮይኖም ነታ ሞተር ገይሮም ነታ ትንሳኤ ባቡር ሞዲፊኬሽን ገይሮም ብግብሪ ዝስዋ እታ ባቡር ኣብ ቁጽሪ 10 ናቕፋ ዘላ። እወ። ሕጂ ካብዚ ሞተረ እዚ ንሕና ንህቦም፣ ምኬለ ካብዚ ክንህቦም ከም ዝብለና በዓል ወዲ ኣስራት ነይሮም፣ በዓል ዶክተር ጊዮርጊስ ነይሮም ነቲ ጉዳይ ዝሳተፍዎ ኣብቲ ሓሳባት። ዝኾነ ብትንሳኤ ባቡር በዘን ካብዘን ዝመጻ ሞተረታት ብምጥቃም እያ እታ ባቡር ኣብ ቁጽሪ 10 ናቕፋ ዘላ ተሰሪሓ። እዚኣ ኣብ ህንዳ ህግደፍ እያ ተሰሪሓ። ብኣሞይ ከማን ኣብዚ ናይ ደቂ ኣንስትዮ ተላኺፎማ ነይሮም፣ ተላኺፎማ ነይሮም ዝክር። ብዝኾነ ኣብቲ ሞተረ ክንቅጽል፣ ኣብቲ ሞተረ ምስ ወዳእና ሞተረ ናይ ኦራል ብዙሕ ኣይቀጸለን። ኣብ ኣገዳሲ ቦጥ ኢና ንኣቱ። ሽዑ ኣብ ኤርፎርስ ንኸይድ፣ ገብረኣብ ሃብተማርያም ኣሎ፣ ወዲ ጀናይ ኣሎ፣ ተኽለ በዓል ኣቦይ ኣሎ፣ መስፍን ዓስራይ ብሄር ኣሎ፣ ኣባላትና ኣለዉ። ኣገልግሎት ሞተር እቲ ቦጥ ብሓድሽ ፕላን ጌርና ሓደ 10 ንሰርሕ ኣብ ኤርትረ ዝፀዓን፣ እዚ ናይ ኤርትረ ቁሩብ ጭቁቕ ኢሉ ኣብቲ መጀመርያ ኣጀማምራና ንዕኡ ሜስና ከም ብሓድሽ ቀይርና ክሳብ 60 80 ዝኾና ቦጣት ዝተፈላለያ ተፀጊነን ልክዕ ክሳብ ሕጂ ዝሰርሓ ዘለዋ ቦጥ ኣለዋ። ኣብ ኣይፎርስ ዝተሰርሓ ናይ ነዳዲ በለን ናይ ማይ በለን እቲ ሽግር ናይ ድሕሪ ናጽነት ብኸምዚ ከም ዝተፈትሐ ክዘክሮ ፈቱ። ኣብዚ ዝነበሩ ሞያውያን ከኣ ከየድነቕኩዎምን ከየዘከርኩዎምን በዓል ግርማይ፣ ወዲ ግርማይ ዝበሃሉ ናይ እንዳ ዓለቡ ናይ ቦጥ ተመክሮ ዘለዎ ኣገልግሎት ኣለዉ። ኣገልግሎት ማለት ሎሚ ኣገልግሎት ኣስፒታል ናይ ስዒዳ ተጋደልቲ እዮም፣ ዋርሳይ እዮም። ናይ ብሓቂ ሓዊ ሓዊ ጨኑ ዋርሳይ እዮም። ኣብ ምድላው ቦጥ ኣብ ኤርፎርስ ኮይና ንሰርሖም ነርና። ታሪኾም ኣሎ ምስ ናተይ ዝተኣሰር ስእሉ ኣሎ ኩሉ። እዚ ናይ ሚኬለ ፍስሃየ መሃዝነትን ተወፋይነትን ድሕሪ ናጽነት እውን ኦፋይ ከይበልና ሓያል ኣበርክቶ ሰሪሕና። ብኡ መጠን ከኣ ንቕጽል ኣለና ክብለካ ይደፍር። ንኹሉ ክጥርንፎ ውሕድ ብለኒ ዝኸውን ግዜ ግን ከተሳትፍ ከለኻ ከኣ ዝያዳ ኣድማዕን መተሓላላፍን ናይ ታሪኽ ክኸውን ይኽእል እዩ እሞ የሎ። ጽቡቕ። ከምዚ ክገልጾ ፈቲነ ኣነ። ጽቡቕ። ሕጂ እዚኣ ገሊጽካያ ኣለኻ። ሓንቲ እውን እንታይ ነይራ ኣብ ግዜ ቃልሲ፣ ናይ በዓል ሚካኤል ፍስሃየ ልሉይ መሃዝነትን ተበላሓትነትን ከምኡ ድማ ናትኩም ናይ ኩልኹም እቶም ኣባላት ዝነበረ፣ ነዳዲ ኣብ ናይ ኮንተይነራት ኣዕሪቕኩም ኣብ ትሕተ ባይታዊ ኣንደር ኣእቲኹም ነቲ ውድብ ናብ ዝለዓለ ጥርዙ ከም ዝሕምበብ ትገብርዎ ዝነበርኩም ምህዞታት ጸኒሐ ክምለሳ እየ። ሕጂ በዛ ዝስዕብ ጣዕመ ዜማ ክንሰጋገር ኢና። ሓደ ጋሻ ከእቱ እየ ንዓኻ በዛ ሕቶ ክምለሰካ እየ ጸኒሐ ፋይር። ሕራይ ተቐሪበልካ ጸኒሐ ኣነ። ሕራይ፣ ሕራይ። ክቡራትን ክቡራን ሰማዕትና ክንምለሰኩም ኢና። ክቡራትን ክቡራንን ሰማዕትና ተመሊስናኩም ኣለና። ኣብ መደብ ጉዳያት ኣብ ንማይ ኢኹም ዘለኹም። ብተኸታታሊ ድማ ኣብ ስዉእ ኮሎኔል ሚካኤል ፍስሃ ዘተኮረ ብኣቦ መሃዝነትን ተባላሓትነትን ዝፍለጥ ኣብ ግዜ ብረታዊ ቃልስናን ድሕሪ ናጽነትን ዝነበሮ ኣበርክቶ ብቓላት መቓልስቱ ብኸመይ ይግለጽ እናበልና ምስ ዝተፈላለዩ መቓልስቱ ንገብሮ ዘለና ዕላል እናቐጸለ፣ ሕጂ እውን ኣብ ቀጥታዊ መስመር ሓደ ካብቶም ቀዳሞት መቓልስቱ ኣብ ፍልፍል ከይተጀመረ ከይተረፈ ኣብቲ ናይ መጀመርያ ሚካኤል ፍስሃ እውን ዝተመደበሉ ቦታ ፍልፍል ሰሜናዊ ባሕሪ ናይ ፈለማ ርክብ እውን ዝነበሮም፣ ድሕሪኡ እውን ብዙሕ ኣብ ናይ ቃልሲ ተመክሮ ብቐጻሊ ዝሰርሑ ኣባሉ ኮሎኔል ንጉሰ ግርማይ ወዲ ግርማይ ኣብ ቀጥታዊ መስመር ኣእቲና ኣለና። ሃሎ ኮሎኔል ንጉሰ። ሃሎ ቴናስ፣ ከመይ ኢልኩም? ከመይ ቀኒኻ? ከመይ ኣለኻ? ይመስገን፣ ጽቡቕ ኣለና። ኩሉ ኣማን ድዩ? ኩሉ ጽቡቕ እዩ። ሃይ። ሰላም። እሞ ብኣቦ መሃዝነትን ተበላሓትነትን ኮሎኔል ስዉእ ሚካኤል ፍስሃየ ዘተኮረ ቀጻሊ ብመቓለት መቓልስቱ ዕላል ንገብር ኣለና እሞ፣ ካብ መዓስ ኢኻ ንመጀመርያ ትፈልጦ ንስዉእ ኮሎኔል ሚካኤል ፍስሃየ? ኣይ፣ በል፣ ኣነ መገዲ ዘለኹ ገለ ክብለካ እየ እምበሪ። ጽቡቕ። ብዝኾነ፣ ብጻይ ሚካኤል ፍስሃየሲ ከም ሰብ፣ ከም ኩሉ ኤርትራዊ መቐጸልታ ናይቶም ዓበይቲ ሞያውያን ኮይኑ፣ እወ። ምስ ጥልያን ሰሪሑ፣ ክኢላ ኮይኑ፣ ወዲ ግርማይ፣ ክትንቀሳቐስ ኢኻ። ኣብ መኪና እንተለኻ፣ ካብ መኪና ወጺኻ ትራኸበና። ሓራይ፣ ደሓን ደው ክብል እየ። ሓራይ። ማለትሲ፣ ናቱ ጋራጅ ኣብ ጉዳየፍ ከፊቱ ዝሰርሓሉ ዝነበረ እዋን፣ እቲ ምሕዳስ ናይ መኻይን ጥራይ ዘይኮነስ፣ ኣውቶቡሳት ናይ ኤርትራን ናይ ኢትዮጵያን ከይተረፈ እዩ፣ ካብ ደን ብጋድም ዝነበረ ሞተረ ሞዲፊክ እናገበረ፣ ዝሰርሕ፣ ጽሓኒ ጠጠው እብል ኣለኹ። እወ። ሕጂ እዚ እቲ ሞዲፊኬሽን ዝበሃልሲ፣ እዚ ዝበልካዮ ኣርእስቲ ኣብ ኤርትራ ከሎ፣ ኣብ ኣስመራ ከሎ እዩ ጀሚርዎ። እዚ ሕጂ ምስቶም ቀዳሞት ክኢላታት ኤርትራውያን ዝስራዕ ዝነበረ ኤርትራዊ ሞያዊ ኢለያ ነዚ ተስፋ ሚካኤል። ወዲ ግርማይ፣ እዛ ድምጺ ዓገበትንን ኣላ ቁሩብ፣ ዋላ እቲ ቬትሮ ክትከፍቶ ኢኻ። ሓራይ። ክቡራትን ክቡራን ሰማዕቲ፣ ምስ ወዲ ከመይ ትሰምዓኒ ኣለኻ? ሕራይ፣ ቀጽል። ትሰምዓኒ ኣለኻ ሕጂ? እወ። ብዝኾነ እቲ ሌላና ቅድሚ ንሜዳ ምውጻእና ኣብ ኣስመራ ስለ ዝነበርና፣ እቲ ስራሕ የራኽበና ነይሩ። ንሱ ከም ዋና ጋራጅ፣ ንሕና እውን ከም ሞያውያን ኮይንና ኣብ ዝተፈላለየ ኣጋጣሚታት ምስ ኣመታትና ንሰርሓሉ ዝነበርና ግዜ ናይ ነዊሕ ግዜ ሌላ እዩ ነይሩና ምስ ሚካኤል፣ ምስ ብጻይ ሚካኤል። ብኣጋጣሚ ከዓኒ ንሜዳ ዳርጋ ብሓደ ኢና ወጺና። ክልተ ወርሒ ዝኸውን ቅድሚኦም፣ ወጺና ሲ፣ እወ። ዝዝክረኒ ኣነ፣ ክሳብቲ ተዓላማይ ዝተኣኻኸብ ካብ ማይ ኣመት፣ ጽርግያ እዚ ናይ ፋሕ ግሬቶ ሽዑ ኣይነበረን መኻይን ይሽግር ነይሩ። እወ። እናሰራሕና ከለና ተዓለምቲ ኮይኖም ካብ ባዕላ ተበጊሶም ሲ ኣብ ግሬቶ መጺኦምና ማለት እዩ። እወ። ሕጂ ሽዑ ኢና ተራኺብና ድሕሪ እቲ ካብ ኣስመራ ምፍልላይ ማለት እዩ። ጽቡቕ። ወዲ ግርማይ ጽንሓኒ። ክቡራትን ክቡራን ሰማዕትና፣ ንዝያዳ ንጹር ድምጺ ክህልወኩም፣ ወዲ ግርማይ ካብ መኪና ወሪዱ ክራኸበና እዩ። ካብ መኪና ክትወርድ እሞ ክምለሰካ እየ። ሓራይ፣ ሓራይ። ሓራይ፣ ሓራይ። ክቡራትን ክቡራንን ሰማዕትና ተመሊስናኩም ኣለና። ንዝያዳ ንጹር ድምጺ መታን ክትሰምዑ ኢና። ወዲ ግርማይ ሕጂ ካብ መኪና ወሪዱ ብንጹር ድምጺ ክራኸበና እዩ። ሃሎ ኮሎኔል ንጉሰ ግርማይ። ሃሎ፣ ሃሎ ዮናስ፣ ከመይ ይስማዕ ኣሎ? ጽቡቕ፣ የቐንየልና። ንጹር ድምጺ እሞ ካብቲ ሒዝካ ጽናሕካ ትቅጽል። ካብ መዓስ ይፍልጠኹም? ከመይ ትገልጾ? ሕራይ፣ ደሓን እቲ ክስታይ ከይነውሓና፣ ሚካኤለ ሓደ ካብቶም ኣብ ኤርትራ ዘኹርዑና ሞያውያን ከም ዝነበረ ቅድሚ ምስላፉ እንተኾይኑ፣ እዋ። ዝኾነ ሰብ ዝፈልጦ እዩ፣ ኣነ እውን ዝምስክሮ እዩ። ምኽንያቱ ዝተፈላለየ ኣጋጣሚ ስራሕ ንራኸብ ስለ ዝነበርና ማለት እዩ፣ ቅድሚ ምስላፍና። ሕጂ እቲ በኣጋጣሚ እቲ ንሜዳ ዳርጋ ብሓደ ኢና ወጺና እየ ክብል ዝደሊ። ክልተ ወርሒ ክኸውን ቅድሚኦም ወጺናስ ክሳብ ተዓለምቲ ዝተኣኻኸቡ ኣብ ማሂመት መጀመርያ ዝተበለሉ እዩ። እዋ። ጽርግያ ናይ ፋሕ ግሬቶ ንሰርሕ ነይርና። ሽዑ ተዓለምቲ ኮይኖም ካብ ዓላ መጺኦም ደኺሞም መጺኦም እዮም ተራኺብና ማለት እዩ። እዋ። ሽዑ ኣብቲ ማእቶት ዝነበሩ ሓለፍትና ንዓይን ንሓደ ብጻይና ብርሃነ ዝበሃል ኮማንዶ ዝነበረ ከምዚ ንገዳይም ኣምሲሎም ኪዱ ብጽሕዎም ንማይ ህመት ኢሎምና ካብ ግሬቶ ማለት እዩ። ንበዓል ሚካኤለ ማለት እዩ። ንበዓል ሚካኤለ ንኸይድ ነይርና ብሓንሳእ። እስኻ ቅድሜና መጺኻ ሲ ተብጽሓና ገለ ብለኒ። ደሓር ኣብ ሓንሳእ ኢና ክንዕለም ማለት ምስ መጺና ዘለና ኢለዮ። ብኣጋጣሚስ ብሓንሳእ ኢና ተዓሊምና ዝገርመካ። እወ። መቸም ኣብ ታዕሊም መዓት ሚካኤለ መስሓቓት ዘለዎ መዓት እዩ። ታዕሊም ከለና እዚ ናይ ብስኩት ነይሩና፣ እዚ ቴኖ ተኸትሎ እዚ ገረወይና እወ። ብኡ ኢና ንለውስ ዳዕከር። ሕጂ ስጋብ ኢዱ ታሕቲ ኣቱ ንኩሉ ጽያቕ ስጋብ ዝቕልጽሙ ምሽ ብሖቕ። ብቐበሬታ ሚካኤለ እዚ ወርቂ ሓፍስ ነይሩ እዚ ኢዱ እዚ ብሖቕ ሓፍስ ኣሎ ሕጂ ገለ ኢሉ ሰባና ነይሩ። መስሓቕ ኩሉ ነገሩ ኣይውዳእን እዩ ናይ ሚካኤለ መስሓቕ። ብዝኾነ ግና ታዕሊም ምስ ወዳእና ከማን ጽቡቕ ኣጋጣሚ ኮይኑ ብሓደ ኢና ከድና ንናይ ሽሙ ንፍልፍል። እወ። ናይ 7 መዓልቲ መገዲ ካብ ፋሕሲ ናይ 7 መዓልቲ መገዲ ወሲዶምና እዚኦም ብጾትና ቅድሜና ዝነበሩ። ብኣጋር እዮም። ፍልፍል፣ እወ፣ ብኣጋር እዮም። ወሲዶምና ጽቡቕ ኢና ኣቲና። ፍልፍል ምስ ኣተና መቸም ሚካኤለ ከምዚ ኣብ መንግስተ ሰማይ ዝኣተና ከምኡ ገይሩ እዩ ዝገልጾ። ዝዘረቦ መዓት እዩ ዘስሕበካን ዘስሕበካን። ብዝኾነ ብሓንሳእ ኣብኡ መጺእና፣ ኣብኡ ዝጸንሑና ብጾትና ጽቡቕ ገይሮም ተቐቢሎምና። ውሑዳት እዮም። እቲ ሞያ እውን ሽዕኡ ኣዝዩ፣ ኣዝዩ ውሑድ እዩ ነይሩ። ንሕና ግን 45 መስለኒ እቲ ቁጽሪ ሕጂ ኣብ ወረቐት ኣይሓዝኩዎን እምበር ዝመጻና ብሓንሳእ እወ። ኩሉ ዓይነት ሞያ ዘለዎ ኣብ ኣስመራን ክሳብ ካብ ኣዲስ ኣበባ ከይተረፈ ዝሰርሑ ዝነበሩ ሞያውያን እዮም ብሓንሳእ መጺና ማለት እዩ። እወ። ፍልፍል ምስ ኣተና እቲ ንእሽተይ ብካሴታ ጌርካ ጥራሕ ዝኽየድ ዝነበረ ናይ ብውልቀ ሰብ ዝኽየድ ዝነበረ ንመጀመርያ ግዜ ንኡሳት ኣካላት ማለት ሜካኒክ፣ ኤሌክትሪካል ገለ ዘለዎ ባትራሜራ ዘለዎ ኩሉ ኮታ ሸውዓተ ሸሞንተ ዝኾና ንኡሳት ኣካላት ስቶር ከይተረፈ ኢና ቅርጺ ጌርና። ተኽላይ ሓረካይ ተቐቢሉና ከም ሓደ ሽዑ። እንታይ ተኽላይ ስዉእ። እወ። ሕጂ ቅርጺ ሒዙ ማለት እዩ። ቅርጺ ምስ ሓዘ ወላ ቅርጺ ደኣ ይሓዝ በቲ ሞያ እምበር ካሴታ መፍትሒ እውን ብቕዕቲ ኣይነበረትን። ሽዑ እቲ ብድሆ እንታይ ኮይኑ ማለት እዩ? መጀመርያ ነተን ሽዑ ዝነበራ መኻይን ዝጸንሓናን እንደገና ከማን እንዳሃለና ከለና ሽዑ ዝስለባ ዝነበራ፣ ኣብ ኲናት ዝተሓዛ ዝነበራ እንዳበዝሓ ስለ ዝኸዳ፣ ንዐኣን ዝኸውን መሳርሕን መቀየርን እዩ እቲ ቀዳማይ ብድሆ። ሕጂ እዚ ብድሆ እዚ ወላ ንሕና ዘይንፈልጥ ነበርና፣ ደሓር ግን ምስ ረኣናዮ ኩሉ ነገር፣ ህዝባዊ ግንባር ክገዝእ ዓቕሚ ከም ዘይነበሮ፣ ዋላ እውን ካብ ሱዳን ኣምጺኻ ናብ ከበሳ ክትበጽሕ ኣዝዩ ከቢድ ዝነበረ መኻይን ዘይነበራሉ እዋን እዩ። ሽዑ እዩ ዝጀማመር ነይሩ እቲ ጽርግያ ባዕሉ። እዚ ፈተነ እዚ ሕጂ ኣብ ርእሲ እቲ ክትወጽእ ዘገድደካ ካላሽን ሒዝካ ክትዋጋእ፣ እዋ። እዚ ዓቢ ብድሆ ምዃኑ ምስ ተራእየ፣ ካብዚ እዩ ዝጅምር ሕጂ እቲ ምብልሓት ማለት እዩ። ካብዚ እዩ ዝጅምር። ምብልሓት እኮ ሽግር እዩ ዘምጽኦ። እዋ። ተበላሓታይ ኮይኑ ዝተወልደ ሰብ እኮ የለን። ኩሉ ሚካኤለ ብሞያ ዝበሰለ፣ ናቱ ጋራጅ ዝነበሮ፣ ኣብ ምብልሓት እውን ዘተኩር ዝነበረ ስለ ዝኾነ ቅድሚኡ፣ እዋ። ከም መራሒ ናይ ምብልሓት ኢና ንቖጽሮ። ነፍሲ ወከፍ ሰብ፣ ካብ በዓል ግደይ ዘርኣጽዮን ጀሚርካ፣ በዓል ፓውሎ ኮታ ኣብኡ ዝነበሩ ብምሉኦም፣ ሕጂ ስማቶም ክንጠቕሶ ከም ዘኦርኒ ከይመስል፣ ኩሎም ኣብኡ ዝነበሩ ሞያውያን በብናቶም ሞያ ኣብ ምብልሓት እዮም ኣትዮም። ምኽንያቱ ካልእ ምርጫ ኣይነበረን። ክንገብሮ ንኽእል ምርጫ ሲ ኣይነበረን። መሳርሒ ክትባልሓት ኣለካ፣ ክትሰርሖ ኣለካ ባዕልኻ። ናይ ኩሉ ዓይነት፣ ናይ ጎሚስታ፣ ናይ ፓሌስትራዮ፣ ካልእ ትትረፍ ጀነሬተር ከማን ኣብ በዓል ምስዞም በጥረን ሸሞንተ ከይድና ኣብ በዓል ጋሕቴላይ እዋ። ናይ ሎቶሪና ዲኖሞ ነምጽእ፣ ሞተር ካብ ገለ ነምጽእ፣ ባዕልና ጀነሬተር ክንሰርሕ ጀሚርና። ከምኡታት ዝኣምሰለ ኮታ ካብ መሳርሒኻ ጀሚርካ ክሳብቲ ትረኽቦ ሮታሜታት ምስ ሰራዊት ኣብ ቅድሚት ዝኸዱ ብጾትና እንዳኸድካ ብከበሳ ኩን ዋላ ብመገዲ ባጽዕ ቅድሚ ከረን ምትሓዝ ማለት እዩ። ኩሉ እዚታት ሽዑ እዩ ተኣኪቡ። ብፍላይ ካብ ዒላ በርዕድ እዚ ምስ ክልቴና ውድባት ናይ ተጋድሎ ሓርነትን ናህናን ዝነበረ ኲናት ከኣ ብዙሕ መሳርሒታት ከም ቶርኔን ከም ገለን ተረኺቡ እንድዩ። ካብዚ እዩ ሕጂ ዝጅምር። እንታይ ሕጂ እቲ ታሪኽ ዘይኮነ ናይ ስራሕ ሚካኤለ ናይ ግድን ዝነበሮን ዓቕሚ ናይቶም ክኢላታትን ወዲብካ ከመይ ጌርካ ትሰርሕ እዩ እቲ ቀንዲ ብድሆ ዝነበረና። ኣብኡ ከኣ እዩ ተጀሚሩ እቲ ስራሕ። እዋ። ስለዚ ሚካኤለ ከም ሓላፊ ጋራጅና፣ ንሕና እውን ከም ሓለፍቲ ንኡሳት ኣካላት ኮይንና፣ ፊተውራሪ ድማ ልዕሊ ቁጽርና በብእዋኑ እንዳተመደቡና ስለ ዝኸዱ፣ እዋ። ክልተ ዕዮ እዩ፣ ክልተ ዕዮ እዩ ማለት እዩ። ሓደ ሰብ ምህናጽ እዩ፣ ሓንጎል ናይ ሰብ ምህናጽ እዩ። ናይ ሽዑ ፊተውራሪ ከኣኒ ፊተውራሪ ንብሎም ነይርና እምበር፣ እቶም ሕጂ ነዚ ክስታይ ሒዞሞ ዘለዉ እውን ንሳቶም እዮም ነቲ ሞያ ሒዞሞ ዘለዉ ብሓቂ ተካእቲ ዝበሃሉ ማለት እዩ። እዋ። ኣብ ሓጺር ግዜ ክመሃሩ ይኽእሉ፣ ኣብ ሓጺር ግዜ ተገዳስነቶምን ክእለቶምን ብቑዓት ክኾኑ፣ ዳሕራይ ግዜ እዮም ሓለፍቲ ናይቲ ናይ መጓዓዝያ ኮይኖም እውን ዝቐጸሉ እዮም ማለት እዩ። ብኸምዚ እዩ ሕጂ እቲ ብድሆና ሲ ጸገም ዝፈጠሮ እዩ። ሚካኤል ሕጂ እዚ ሽም ዝክወጾ ከሎ እኹል ዝኾነ መቀያየሪ ከምቶም ካልኦት ውድባት ዝረኽቦ ነይሩ እናተዝኸውን ነይሩ ኣብ ሞዲሺካ ይማእተና፣ ኣብ ገለ ይማእተና። ምህዞ ግን ጸገም እንዲ ዝፈጥሮ፣ ብሓቂ ከኣ እቲ መጓዓዝያ ኩሉ እዚ ባህሊ እዚ ወሪሱ፣ ሚካኤል ፍስሃየ ሕጂ ንሕና ከምዚ ኣቦ ናይ ምህዞ፣ መስራቲ ናይ ምህዞ፣ ኮታ ኣተባባዒ። ሚካኤለ ንኹሉ ሰሪሕዎ ማለት ኣይኮነን፣ ግን ነፍሲ ወከፍ ሰብ ኣብነት ኾነካ እሞ ነፍሲ ወከፍ ሰብ ኣብታ ናቱ ሞያ ኣብታ ናቱ ስራሕ ብኸምኡ መንገዲ ከም ዝቕፅል ተገይሩ። ኣነ እዚ ክብል ይኽእል እቲ ምጅማሩ ማለት እዩ። ድሓር እንታይ ተገይሩ ግን ኣብቲ ታሪክ መጓዓዝያ ባዕሉ መፅሓፍ ስለ ዘሎ ፅባሕ ንግሆ ክወፅእ ስለ ዝኾነ ብዙሕ ፀገም ዘሎ ይመስለኒ። እንታይ እንታይ ተገይሩ፣ ዕድለኛ እዩ ግን ብህዝባዊ ግንባር ከዓ ፅቡቅ ዕድለኛ እዩ ዘብለና ንኻ እንታይ እዩ ሞያውያን ምናልባት ኣብ ካልእ ሃገራት ኣብ ካልእ ውድባት ከምዚ ዳሕራይ ነንብቦ ይዕድጉ እዮም ካብ ካልእ ቦታታት። ኤርትራዊ ሞያዊ እሞ ሸቃላይ ተፈጢሩስ ሞያዊ ተፈጢሩስ ኣብ ገድሊ ተሳቲፉ ንኩሉ ሞያታት ነቲ ዳሕራይ ዝማዕበለ ከይተረፈ፣ ናይ ታንክታት ናይ መሽነሪታት ምስ ህንፃ ዝተተሓሓዘ ምስ ሕርሻ ዝተተሓሓዘ ካብ መጓዓዝያ እዩ። ካብ መጓዓዝያን ካብ ኢደ ስራሕትን እዩ ዳርጋ ሙሉእ ሞያዊ ነቒሉ ክበሃል ይከኣል፣ ተወሊዱ ክበሃል ይከኣል። ኣብቲ ናይ ቴክኒክ ማለት እየ። ፅቡቅ ፅቡቅ ወዲ ግርማይ። ምንክኤል ፍስሃየ ኣቦ መሃዝነትን ምንክኤል ፍስሃየ መርሓ ናይ ስራሕን ምንባሩ ኢኻ ገሊፅካልና። ኣብታ ናይ መጀመርያ ህይወት እስከ ክመልሰካ ሕጂ እውን ካብ መሃይመት ካብ ታዕሊም መፂኹም ፍልፍል ሰሎሙና ምስ መፃኹም እታ ሽዑ ዝነበረት ህይወት ብፅሙቕ ዝበለ ምስ ምንክኤል ከመይ ትገልፃ? ናይ መጀመርያ በኹሪ ምምዳብኩም እውን ከም ምዃና መጠን። መቸም ኩሉ ሰብ ክመፅእ ከሎ ዮናስ ክዋጋእ ክላሽን ሒዙ እዩ ዝመፅእ። ገሌና 2 ዓመት 2 ዓመት ፈረቓን ኣብ ከተማታት ከለና ዝሰርሓና ኢና ምስ ውድብ ህዝባዊ ግንባር ዝተፈላለየ ካልእ ስራሓት ማለት እዩ። ድሓር ግን ኣብ መወዳእታ ይኣክል እቲ ግዜ ወይ ብፀላእታሽ እንትኸውን ወይ ብዝተፈላለየ መንገዲ ክትወፅእ ከለኻስ ክትዋጋእ ኢልካ ክትወፅእ እምበር ኣብ ሞያ ዝኾነ ሰብ ሓሲብዎ ኣይፈልጥን እዩ። ድሓር ግን እቲ ውድብ ዝነበሮ መደብ ሓቂ ሓይሽ ክፍልታት ተዕቢኻ እዩ ነቲ ሰራዊት ዝሕይል ዝብል መደብ ስለ ዝነበሮ ነፍሲ ወከፍ ሞያዊ ኣብ ሞይኡ ክምድብ ኣለዎ ዝብል እንታይ ሽሙ ስለ ዝነበረ ካብ ሓይልታት ተመዲቦም ዝነበሩ ከይተረፉ መራሕቲ መኻይን በሎም ቴክኒሻናት በሎም እናተስሓቡ እዮም በብእዋኑ ዋላ ሓቢኦም ዝነበሩ ንነብሶም ዝመፁ ነይሮም ማለት እዩ። ሕጂ እቲ ናይ መጀመርያ ህይወት ናይ ፍልፍል ኣብኡ ዝፀንሑና ብፆትና ናይ ብሓቂ ፃዕረኛታት ነቲ ሽዑ ዝነበረ እንታይ ሽሙ ሲ ካሴት መፋትሒ ሒዞም ካብ ሓንቲ ቦታ ናብ ሓንቲ ቦታ እንዳተንቀሳቐሱ እዮም። ዳሕራይ ግን ምፅእ ምስ በልና ኣጉዶ ኣይነበረት፣ ዚንጎ ኣይነበረት፣ ዋላ ፅላል ኣይነበረት። ከም ብሓድሽ ነፍሲ ወከፍ ንኡስ ኣካል ዝኸውን ብዚንጎ ካብ ዝተፈላለየ ቦታ እንዳምፃእና ዕድል ከዓ ነይሩና። ከበሳ ከይድና ከነምፅእ ንኽእል፣ ኣብ በዓል ወከዛግር ከይድና ምስዞም ብፆትና ተሓቢና ዝኾነ ንብረት ከነምፅእ ንኽእል እንዳገበርና ኢና። እታ ናይ መጀመርያ ኣብ ፍልፍል ጋራጅ ምምስራት እታ ዝመፃናላ እዋን እዩ። ኣካላት ተመስሪቱ፣ ኣንደርግራውንድ ተሰሪሑ፣ መቐመጢ ናይ ኣቑሑት ተሰሪሑ። እዚ ምስ ተሰርሐ ከዓኒ ወፈራ እንዳገበርካ ብባፅዕ ትኸይድ ኣሃዱ ምስኣ፣ ብሰሜን ዘላ ኣሃዱ ምስኣ እንዳኸድካ ከዓ ኩሉ ንዓና ዘድሊ ተዋህበና ስራሕ ነብል ነይርና። ኣብዚ ሕጂ ገለገለ ሰብ እንታይ እዩ ከምዚ ድዩ ክኸውን ስራሕና፣ ከም ሰብና ኣብቲ ቅድሚት ከይድና ዘይነብል ዝብል ዝምባሌታት ነይሩ እንድዩ። ሓቂ ሓይሽ ብቑዓት ካድሬታት ስለ ዝነበርዎ እቲ ቦታ ግና ኣኼባታት ከዓ ስለ ዘሎ ናህና እቲ ብፅሒት ምዃኑ እዚ ከዓ ነቲ ውድብ ከዓ ዓቢ ሰረት ምዃኑ እንዳተረድአ ሰብ ግን ዳሕራይ ከም ናቱ ወሲድዎ ለይትን ቀትርን ዝሰርሕ። እቲ ህይወት ግን ከም ሓቂ ስጋብ ሕጂ ገለ ብፆትና እዛ ህይወት ናይ ፍልፍልሲ ዋላ እቶም ተሪፍና ዘለና እዚ ንምንታይ እዮም ዝብሉ። ምክንያቱ ሓድነት ዝነበረ ኣብኡ ሓላፊ ዶ ተራዶ ዝበሃል ኣይነበረን ኣብኡ። ኩሉ ሓደ መጋባይ ይስራዕ፣ ኩሉ ሓደ ዕንጨይቲ ማእቶት እዩ ዝወፍር፣ ኩሉ ሓደ ኣብ ስራሕ ለይትን ቀትርን። ዋላ እዞም ሽዑ ማእከሎት ዝነበሩ ንኣሽቱ ዘይኮኑሲ በዓል መንግስቱ፣ በዓል ተስፋይ ጉራጌ፣ ኩሎም እዞም ሽዑ ኣብ ደረጃ ማእከላይ ደረጃ ዝነበሩ ማለት እዩ። ካባናስ ካብ በዓል ሚካኤል ፍስሃየን ካባናስ ንእስ ንእስ ዝበሉ ዝነበሩ ለይቲ ብጭቃ ናይ ሳቡርን ብጭቃ ናይ ፍልፍልን እንዳፀደፉ መኻይን እንዳፀደፍኦም እንዳተላዕሉ እንዳደሓኑ ዝኸዱ ዝነበሩ ግዜ እዩ። ሓቂ ሓይሽ ተወፋይነት፣ ኣነ ኣብ ኩሉ ድሕሪኡ ከይደ እንዴ፣ ኣብ ብዙሕ ቦታ ከይደ እንዴ፣ ከይደ ካልእ ከይደ እንዴ፣ እቲ ተወፋይነት ኣብቲ መጓዓዝያ ዝነበረ ብፍላይ ከዓ ባህርያ ዝፈጠሮ ተወፋይነት ግን ቁርብተይ ዝያዳ ክህቦ ደሊ ኣነ ሓቂ ሓይሽ። ፍልፍል ግን ከም ቦታ ገነት እዩ። ኩሉ ዓይነት ነይርዎ። ከምዚ መነባብሮ ናይ ገድሊ ነይሩና ክንብል ኣይንኽእልን ኢና። ኩሉ ኩሉ ካብ ከበሳ እንተደሊኻ ከበሳ ዘሎ መግቢ መፅእ ገዚእካ ውድብ ከዓ ሽዑ መሳርሒ በና ነይሩ። ካብ ከባቢና ዘሎ ግደፎ ካብ ፍሩታ ጀሚርካ ስጋብ ሃድን ኩሉ ዓይነት ኣሎ። ሓንቲ መፅሓፍ ኣላ ብፀይትና መፅያሲ ተጋደልቲ ድዮም እዚኦም ኢላተን በዓል ቤታ። እወ ምስ በላ እሞ ተጋደልቲ ድሕሪ ኮይኖም ዳ ኣነስ ምስኦም ዘይጋዘል ኢላቶም። ከምዚ ምሻለካ ኣይንመስል ኢና ነርና ኣብቲ ከባቢ ፍልፍል ዝነበርና ንሕና ኹን ሕርሻ ኹን ሕክምናና ኹን ማለት እዩ። ገነት ስለ ዝኾነት ቦታ። ገነት እዩ። ኩሉ ትሕዝቶ ኣለዎ። ለምለም እዩ። ኩሉ ጸጋ ኣለዎ። ሕጂ እቲ ህይወትና ሲ ሓቂ ሓይሽቲ ናይ ፍልፍል ከመይ ጀሚርኩሞ እንዲኻ እቲ ዘለኻ? ብሓቂ ከምዚ ሕውነት እውን ከምኡ ኣይመፅን እዩ። እቶም ኣብኡ ዝነበርና ሽዑ ምናልባት ውሑዳት ተሪፉ ክኸውን ሰብ፣ ግን ህይወት ነይሩ፣ ብሓቂ ህይወት ነይሩ፣ ህይወት ናይ ገድሊ ዘይመስለካ። ጽቡቕ፣ ጽቡቕ። እሞ እቲ ዕላልና ጥምዓዊ እዩ። ጥምዓዊ ሓበሬታ ሂብካ ንህዝቢ ብጽሕ ብጽሕ ንምባል እዩ እምበር፣ ባሕሪ እቲ ጉዕዞ ናይ ሰውራና፣ ከምኡ ድማ ንሚካኤል ፍስሃ ኣልዒልና ንዛረበሉ ዘለና ኣዝዩ ሰፊሕ ስለ ዝኾነ፣ ኣብ መወዳእታ ምስ ፍሉይ መሃዝነትን ልሉይ ኣበርክቶን ናይ ስዉእ ሚካኤል ፍስሃ ኣተኲርካ እንታይ ትብለና? ኣነ ቅድሚ ሕጂ መዓስ ምዃኑ ሓደ ግዜ ከምዚ ዓይነት ታሽሙ ጌርኩም፣ ኣነ ሓንቲ ኢንስቲትዩት ናይ ቴክኒክ ብሽም ሚካኤል ፍስሃ ክትስረት ምደለኹ። ክሪኣ ከዓ ምደለኹ ብህይወት ከለኹ። ምኽንያቱ ሚካኤል ፍስሃ በይኑ ዘይኮነሲ ኩሎም እቶም ንሚካኤል ፍስሃ ዝመስሉን ድሕሪኡ እውን ዝቐጸልዎ ነቲ ስራሕኒ ምልክት እያ ማለት እዩ። ኢንስቲትዩት ናይ ቴክኒክ ዝኾነ ዓይነት ንበሎ ብሽም ሚካኤል ፍስሃ ዝጽዋዕ፣ ኣነ እኳ እንታይ ምበልኩ፣ ናይ ምህዞን ሰንዓን ወይ እውን ናይ ቴክኖሎጂ ኢልናሲ ሓደ ምቋም ስለ ዘይተርፎ ወይ እውን ዝቆመ እውን ስለ ዝህሉ ዝተጀመረ ዝቆመ ኣሎ። ብሽሙ ክጽዋዕ ደስ ምበለና። ኣነ ምኽንያቱ ሲምቦል እዩ። ጽቡቕ። ብተረፈ ግና እቲ ብዛዕባ ሚካኤለ ጥራሕ ዘይኮነ ኩሉ እቲ ኣበርክቶ ዝነበሮ ኣብ መጓዓዝያ መጽሓፍ ዝጸሓፍ ስለ ዘሎ፣ በዛ ኣጋጣሚ እዚ ኣብቲ መጽሓፍ ምስ ወጸ ምስ ተወደአ ኣበርክቶ ናይ ሚካኤለን ናይ ኩሎም ንሚካኤለ ዝመስሉን ዓበይትን ንኣሽቱን ዝኾኑ ኣባላት ናይቲ መጓዓዝያ ናይ ቴክኒክን ዝነበሩ ጥራሕ ዘይኮነ፣ ናይ ሕርሻ ዝነበሩ ኣለዉ፣ ናይ ህንጻ ዝነበሩ ኣለዉ፣ ናይ ኢደ ስራሓት ዝነበሩ ኣለዉ። በብእብረ ኣብ ዝተፈላለዩ ቦታ እንዳተመደቡ ዝሰርሑ ዝነበሩ፣ ነዚኦም ንስዋኣት መዘከርታ፣ ንህልዋት ከኣኒ ናይ ብሓቂ ታሪኾም ከንብቡ ምኽኣሉ እብል ኣነ ብወገነይ። ኮሎኔል ንጉሰ ግርማይ ወዲ ግርማይ፣ ብስም ኩሎም ሰማዕትና ኣዚና ነመስግን። እስከ ኣብ መወዳእታ፣ መወዳእታ ደኣ ወሊዳ እምበር፣ ንሚካኤል ፍስሃየ ካብ ክልተ መስመር ዘይሓልፋ ቃላት ጌርካ ብሓጺርን ገላጽን ቃላት ግለጾ እንተትበሃል ብኸመይ ምገለጽካዮ? እንታይ ቃላት ተቐምጠሉ? ኣነ ውጽኢት ሞያውያንን ሸቃሎን ናይ ወለዶታት ናይ ኤርትራ እዩ ዝብል ቃል ጥራሕ ምሃብክዎ። ገለጽቲ ቃላት፣ ኣዝየን ውዱናት ቃላት፣ ኣዚና ኢና ነመስግነካ። ወዲ ግርማይ፣ ንስኻ ሞያኻ እንታይ ነይሩ ኣብኡ ሽዑ ምስ በዓል ሚካኤለ? እቲ ቀንዲ ሞያ? ኣነ ሞያይ ካብ ቅድም ራድያቶሪስታ እዩ ነይሩ፣ ግን ተሓዋዊስና ኢና ንሰርሕ ነይርና። ሓደ ሞያ ጥራሕ ሓደ ሰብ በይኑ ይሰርሕ ነይሩ፣ ተሓዋዊስካ ኩሉ ዓይነት ስለ ዝነበረ። ተመላላኢ እዩ። ተመላላኢ እዩ። ደሓር ከኣ ካብ መጀመርያ ውድብ ከኣ ብናሽና ከለና ኣብኡ ሓለፍቲ ስለ ዝመደበና ከኣኒ ኩሉ ዓይነት ስራሕ ክትኣትዎ ትግደድ ዝነበረሉ እዋን እዩ ማለት እዩ። ኩሉ። ጽቡቕ፣ ጽቡቕ፣ ጽቡቕ። ኮሎኔል ንጉሰ ግርማይ ወዲ ግርማይ፣ ኣዚና ነመስግነካ። እዚ ኣብ ሚካኤል ጥራሕ፣ ኣብ ስዉእ ሚካኤል ፍስሃየ ጥራሕ ነተኩር ስለ ዘለና ኢና እምበር፣ ናትካ ልሉይ ኣበርክቶ እውን ኣብ ቀቅድሚ ሓርነታዊ ቃልስና፣ ኣብ ቀቅድሚ ናጽነት ክሳብ ኣብ ኢትዮጵያ ንጃንዳ ወያነ ንምሕጋዝ ዝገበርኩሞ ዓብዪ ኣስተዋጽኦ ስራሕ እውን ኣዝዩ ዘሐብን ስራሕ እውን ነይሩ። እሱ ኣብ ቀጻሊ እዋናት ክንዘራበሉ ኢና። ብሕጂ እውን ስለ ዝሃብካና ሓበሬታ ነመስግን። ናብ ካልኦት ኣጋይሽና ክንሰግር ኢና። የቐንየለይ ዮናስ። እሱ ካልእ ኣርእስቲ እንድዩ፣ ካልእ መዓልቲ ከኣ እሱ ኣለዎ ናቱ ታሪኽ ተመዝጊቡ ኣሎ፣ ብመዓልቲ ክወጽእ እዩ። ብፍሉይ ከነውጽኦ ኢና። ተሓቢኡ ዝሕባእ ታሪኽ የለን። እወ። ኩሉ ክወጽእ እዩ። ኣዝዩ ልዑል ስራሕ ኢኹም ሰሪሕኩም ኣብ ኢትዮጵያ ንጭፍራ ወያነ ንምሕጋዝ፣ ንዓ እውን ህይወት ረኺባ ክሰርር ናብ ዓወት ክትበጽሕ እውን ዝገበርኩሞ ዓቢ ዓቢ ስራሕ ነይሩ። ኣብ ቀጻሊ እዋናት ንሱ ክንመጾ ኢና ድሕሪ ዝተናውሐ ግዜ፣ ድሕሪ ገለ ኣዋርሕ። የቐንየልና ንሕጂ ግን ብስም ኩሎም ሰማዕትና። ኣነ እውን የቐንየለይ፣ ዜና፣ thank you። የቐንየልና ኮሎኔል ንጉሰ ግርማይ ወዲ ግርማይ። ክቡራትን ክቡራን ሰማዕትና፣ ሕጂ እውን ናብ ካልእ ኣጋይሽና ክንሰግር ኢና። ምክትታልኩም ብኣኽብሮት እናዓደምና፣ ሰማዕቲ እውን ክትድውሉ ትኽእሉ ኢኹም። ኣብዘን ተሪፈናና ዘለዋ ግዜ ክንቅበለኩም ንኽእል ኢና። ክቡራትን ክቡራን ሰማዕትና፣ ሰማዕቲ ዓንተ ኣቐዲሞም ሒዞም እዮም ክድውሉ ጸኒሖም። ክንቅበሎ እስከ ሕጂ። ሃሎ፣ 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 መስመር፣ ሃሎ። ኣይሰማዓናን ዘሎ፣ ይድውል ኣሎ ግን። ክቡራትን ክቡራን ሰማዕትና፣ ቅድሚ ናብ ፋየር ምስጋረይ ብ12 67 33 ክትድውሉ ትኽእሉ ኢኹም። በታ ሓንቲ ኢኹም ትድውሉ፣ እታ ሓንቲ ተታሒዛ ስለ ዘላ። መስመር ኣትዩና ኣሎ። ሃሎ። ሄሎ፣ ኣነ እኳ ብዛዕባ ሚኪኤል ፍስሃየ እወ። ክገልጾ ኣይክእልን እየ ታሪኹ። ኮይኑ ግን ሓጺር ግዜ እንድየ ፈሊጠዮ። ፋይናንስ ናይ እንዳ ኦሮታ ጥርበት ሓጺን ኮይነ። እወ። በቃ ፍሉይ ነገር ስራሕን ንኮስት ዋላ ንዋጋስ ዘጉድል ስራሕ ክሰርሕ ምስ ረኣኹስ፣ እዚ ሰብ እዚ ሰብ ሰብ እዩ በቃ ኢለ ዝፈለጥኩሉ ሰዓት ማለት እዩ። መን ክብል ስምኪ? ገነት እያሱ። ካበይ? ኣስመራ? ኦ፣ ኣስመራ። ቀጽል ገነታ። ሕጂ እቲ ብጻይ ካልእ ተስፋንኪኤል ሃይለን ሽዑስ፣ እዚ ትፈልጥዮ እንዲኺ ሚኪኤል ፍስሃየ ዝበሃል እዩ ኢሉኒ። ባእ፣ ናይ ብሓቂ ሰብ እዩ ኣብቲ ስርሑ ኢለ። እወ። ኣጋጣሚ ግን ኣብ ሓጺር ግዜ ከኣ ናይ መስዋእቱ ገለ ሰሚዐ ብጣዕሚ ዘይርስዖ ሰብ እዩ ንዓይ። ቴንክ ዩ። ዘለኒ ተዘክሮ ክገልጽ ኢለ። ገነት፣ ኣዚና ኢና ነመስግነኪ፣ ክብረት ሃበልና። ኦ፣ ሕራይ። የቐንየልና። ሕራይ፣ ክቡራትን ክቡራን ሰማዕትና፣ ካልኦት እውን ደውሉ፣ ብዘን ተሪፈናና ዘለዋ ደቃይቅ ከነእትወኩም ኢና። ሒዝናኩም ኢና ጸኒሕና፣ ብቐጻሊ ጋሽ ስለ ከነእቱ ዝኾንና ኢልና። ሕጂ ናይ ክልተ ወይ ሰለስተ ኣከታቲለ ክቕበል እየ። ኣብ መስመር ኣለና፣ 12 67 33 እያ ትድውሉላ፣ እታ ሓንቲ ተታሒዛ ስለ ዘላ። ሕጂ እውን ኣብ መስመር ኣለና። ሃሎ፣ ሃሎ። ሃሎ፣ ኣንበሳ፣ ከመይ ቀኒኻ? መርሓባ፣ ከመይ ቀኒኺ? ኣሜን። ጸጋ በሽር። ኣይዋ። ከመይ፣ ሰላም ዲኹሉ? መርሓባ። ኣረ፣ ኣብ ምንኪኤል ፍስሃየ ተብኪርኪ እንታይ ትብልና? እወ፣ መጀመርያ ከመስግነካ እንደ ደልየ፣ ትብርብሮ ዘለኻ ታሪኽ። ካልኣይ ነገር፣ ንምንኪኤል ፍስሃየ እኳ ኣብ ሓቂ ዘረባ ኣይፈልጦን እየ። እወ። ንፋየር እንታይ ክብሎ ደልየ መሲልካ? ስርሑ ሕጅስ ኣብ ካልእ ስራሕ እዩ ዘሎ፣ ሓቀይ? ኖ፣ ኖ፣ ኣብ ከምኡ ስራሕ እዩ ዘሎ። ኣሃ። እወ፣ ማለት እዚ፣ እዚኦም ፈጠርቲ ናይ ሰብ፣ ሰብ ዝፈጥር ምሽ ኣደ እያ ሰብ ትፈጥር። እወ። እዚኦም ከዓ ንማኪና ዝፈጥርዋ እዮም። ሕጂ ሲ ኩሎም ተጠርኒፎም ብርሕቀቶም ሓልዮም እቲ ቃለ መጠይቕ ብኣካል ምሓሸ ይብል። ካልኣይ ነገር ከዓኒ ኣብቲ መደብ ዝሰርሖም እንተልዮም ጽቡቕ። ምኽንያቱስ እዘን ተጸጊዐን መዓት ሓጻውን፣ መዓት ማካይን፣ መዓት ኣውቶቡሳት ተጸጊዐን ካብ ኣገልግሎት ወጻኢ ኮይነን ዘለዋሲ ህይወት ምሃብወን ነይሮም ዝብል ርእይቶ ኣለኒ። እወ። ዕድመን ጥዕናን ይሃብኩም በለለይ። ሕራይ፣ ይሰምዑ ኣለዉ። ጸጋ በሽር ናይ ወትሩ ዓሚልና፣ ክብረት ሃበልና። ኦኬ። ክቡራትን ክቡራንን ሰማዕትና፣ ሕጂ እውን ናይ ሓደ ክቕበል እየ፣ ካብኡ ናብ ፋየር ክሰግር እየ ማለት እዩ። እግሩ ረጊጹ መሰላት ናይ ህዝቢ ክነብር ይደሊ፣ ክገዝእ ክዓቢ ክሳብ ዝግልብጦ ባባረ። መሰለይ፣ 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 ቃለስ ኣለኹ ናይ ሓዚሊ። ሸብ። ክቡራትን ክቡራን ሰማዕትና ተመሊስናኩም ኣለና። ፋየር እውን ኣብ ቀጥታዊ መስመር ተመሊስና ኣሎ። ሃሎ ፋየር። ሃሎ ፋየር። ፋየር። ሄሎ። ኣራይ፣ እሞ ኣብታ ናይ ነዳዲ ዝበልናይ ዓንተወይ ክትቅጽላ፣ እታ ሕቶ ወሲድካያ ኣለኻ ዓንተወይ ቀዲምካ፣ ናብኣ ናብ መልስኻ ክንኣቱ። ሕራይ፣ ሕራይ። ብዛዕባ ነዳዲ እንተኾይኑ ዮናስ? እወ፣ እተን ኮንቴነራት ናብ መዕረቂ ነዳዲ ተጠቒምኩምሉ ሜዳ ኣብ ኣንደር። እወ፣ እወ። እንታይ መስለካ፣ መጓዓዝያ፣ ከምዚ ክገልጾ ዝጸንሐ ኮሎኔል ንጉሰ ግርማይ፣ ወዲ ግርማይ። እወ። ንጉሰ ግርማይ፣ ካብቲ ናይ ብሓቂ ናይ ፍልፍል ትንክፍ ትንክፍ ኣቢልካ እንድዩ። ማዕረ እቲ ጽቡቕ መነባብሮኡ መዓት ብድሆ ነይርዎ እዩ። መዓት ብድሆ፣ መዓት ድኻም፣ መዓት ጻዕሪ ነይርዎ ምስ መገዲ ኩሉ። እወ። እዚኣ ድማ ምስ ምዝላቕ ኣብ ስዋኪን እያ ትቕየር፣ ጋራጅ ስዋኪን ሱዳን። ኣብ ጋራጅ ስዋኪን ሱዳን ምስ ከድና፣ እቲ ኩነታት ናይ ምዝላቕ ዝፈጠሮን ዝነበርና ምቹእነት ናይቲ ቦታን፣ ነዳዲ ከዓ ከምቲ ብኣሞይ ዝገልፅኩካ መጓዓዝያ ከምቲ ቅርፂ ናይ ሰብ ብዘይ ኣፍንጫ ብዘይ ዓይኒ ብዘይ ምብራህ ዘይከይድ መጓዓዝያ ንጥረ መበገሲ ነዳዲ እዩ። ማይ ድሕር ዘይብልካ ትነብር ትኽእል ዲኻ ዮናስ? ማይ ድሕር ዘይትሰቲ ኮንካ ነዳዲ ማለት ከዓ ነታ ማኪና ወይ ንዝኾነ ተሽከርካሪ ናይ መጓዓዝያ ሕመረትን ህይወትን እዩ ነዳዲ ከም ማይ። እወ። ክሳብ ከምዚ ዝኾነ፣ እቲ እዋን እኳ፣ ተጋጌ ናይ ሳዳም ኩነታት ዝነበረሉ እዋን ናይ ሳዳም፣ እወ። ነዳዲ ከዓ፣ ክንረኽቦ ከለና መዓት ቃልሲ ስለ ዘድልዮ ንምሕላፉ ይኹን ንምርካቡ ይኹን ፀገም ስለ ዝነበረ እወ። ኩነታት ናይ ከይቀያየር ከም ዝበሎ ፕሬዚደንት እንታይ ይብል መስለካ? እወ። ናይ 7 ዓመት ውሕስነት ናይ መግቢ ከተረጋግፅ ኣለካ ይብል ኣብ ደቂ ሰባት። እወ። ብኡ መጠን ከማን ናይ 7 ዓመት ናይ 10 ዓመት ውሕስነት ናይ ተሽከርከርቲ ናይ መጓዓዝያ ከተረጋግፅ እንተዘይክኢልካ እቲ ሰውራ ህይወት የብሉን፣ ክቕፅል ኣይክእልን ዮናስ። ስለ ዝኾነ ኣብ ሱዳን ምስቲ ኖርማል ፀሓይ እዛ ናይ ንፋስ እንዳገበርካ ኣብ ውሽጢ እቲ ኮንቴነር፣ ነቲ ኮንቴነራት፣ ላሜራ እንዳንፀፍና፣ ዝተሰርሐ ኮንቴነራት፣ ቁፅሪ ዘይብሉ ኣብ ኣምሓ ተቐቢሩ ድሕሪኡ ከማይ ክትሪኦ ትኽእል ኢኻ። ኣብ ዓሻ ወልጎል ዓብዪ ሓፁር ኮይኑ ኣሎ። ድሕሪ ናፅነት፣ ካብ ኣብ ኣምሓ ዝኣተወ ኮንቴነር። እዚ ኮንቴነር እዚ ዕላምኡ እንታይ ነይሩ? ንሓያል ንግዜ፣ እወ። ንዓመታት ከኺደና ዝኽእል ገንኢ፣ ኮይኑ ንጥቀመሉ ዝነበርና፣ ኣብ ነፍሲ ወከፍ ጋራጃት በብዘለዎ፣ ክኢላ ዝስራሕ ዝነበረ ኮይኑ፣ እወ። ልዕሊ ዝኾነ ግን ናፅነት ዝነበሮ፣ ሱዳን ወላ መላሲክ ክብል ይኽእል እየ፣ ስዋኪን ዝሓየለ ኮንቴነራት፣ ብርክት ዝበለ ኮንቴነራት ተሰሪሑ ንሜዳ ኣትዩ ኣብ ኣንደርግራውንድ ናይ ሜታ ኣብ በዓል ኣዶብሓ ኮይኑ፣ ተዓቂቡ ዝነበረ ነዳዲ እዩ። እዚ ማለት ከምታ ወዲ ሰብ መግቢ ዘድልዮ ንማኪና ከዓ፣ መግቢ ስለ ዘድልያ ልዕሊ ዝኾነ ከዓ ብደይ ነዳዲ ከዓ ተወስ ክትብል ስለ ዘይትኽእል፣ እወ። ኣብዚ ዝነበረ ፃዕሪ፣ ኣብዚ ዝነበረ ተዓፃፃፍነት፣ ኣብዚ ዝነበረ መሃዝነት፣ ኣብዚ ዝነበረ፣ ምስጢራውነት፣ ኣብዚ ዝነበረ ኩሉ ዘበለ ኣብ መጓዓዝያ ይኹን ኣብ ኩሉ ኣካላት ናይዚ ሃገር፣ መለክዒ መግለፂ ይውሕደካ እዩ። እሱ ስለ ዝገበርና ከዓ ኢና ተዓዊትና። ዋላ ዓለማት ነዳዲ ዝዓሽጎ ነዳዲ ይኽልክሎ፣ እወ። ህዝባዊ ግንባር ንዓመታት ዘውሕሶ ዘስርሖ እንተዘይገይሩ ኮንቲ እቲ ቃልስና ማለት እዩ። ስለዚ ነብስኻ ምኽኣል ስርሖ ናይ ህዝባዊ ግንባር እወ። ቀሊል ነገር ኣይኮነን። ናይ ፀላኢ ብፀላኢ ኣብ ቦትኡ ሃልዩ መሃዝነቱን ተወፋይነቱን ዝነበረ ኣበርክቶን ከዓ ማዕረ እቲ፣ ነብስኻ ምኽኣል ዝኸይድ ስለ ዝነበረ ዳርጋ ናይ ነዳዲ፣ ዝያዳ ከምዚ ከንፀባርቆ ይደሊ። ነዳዲ ተይብልካ ከዓ ህይወት ስለ ዘየለ፣ ዮናስ፣ እቲ ኮንቴነርካ ከም ዝበልኩ ኣብ ዓሻ ወልጎል ኣሎ። ከም ታሪክ ከማን፣ ሎሚ ኣሪጉ እዩ። ንሕና ግን ተጠቒምናሉ ኢና ነዳዲ መትሓዚ። ጽቡቕ፣ ኮሎኔል፣ ሜጀር፣ ፋየር ብስም ኩሎም ሰማዕትና ኣዚና ነመስግነኩም፣ ነመስግን። ክቡራትን ክቡራን ሰማዕትና፣ እዛ ነጥቢ ዘምጻናያ እዛ ናይ ኮንቴነር፣ ኮንቴነር ከምቲ ንርድኦ ንብረት ኣቕሑ ክሕዝ እዩ፣ እቲ ዋና ናቱ ተልእኾ። ኣብ ሜዳ ግን ነዚ ኮንቴነራት እዚ ህዝባዊ ግንባር ብሓይሊ መሃዝቲ ናይቶም ምስኡ ዝነበሩ ተቓለስቲ ከም በዓል ሚካኤል፣ በዓል ፋየር ጀሚርካ፣ ብምህዞ ሓዊሶም ኣልሒሞም ነቲ ኮንቴነር ነዳዲ ከም ዝሕዝ፣ ከም ዘዕቁር፣ ገይሮሞ። እቲ ኮንቴነር ድማ ኣብ ላዕሊ ዘይኮነ ኣብ ትሕተ ባይታዊ መሬት ኩዒቶም ኣብ ትሕቲ መሬት ኮይኑ ኣገልግሎቱ ነዳዲ መሊኡ ካብ ኣገልግሎት ንብረት ናብ ኣገልግሎት ነዳዲ ከም ዘዕቁር እዩ ተገይሩ። ኣልሒሞም መሃዝነት ሓዊሶም በዓል ሚካኤል፣ በዓል ፋየር ዘለዉ ኩሎም ጀጋኑ ብጾትና ሕሉፋትን ህልዋትን ብኸምኡ ኢና ኣምጺና እዛ ነጥቢ። ከምኡ ገይሮም ድማ፣ ንግዝያዊ ጥራሕ ዝሓስብ ውድብ ዘይኮነ ነይሩ፣ ንነዊሕ ዓመታት ከም ዘካይዶም ገይሮም፣ ከምኡ ገይሩ ድማ ነቲ ሰውራ ኣዕዊቶሞ። ብኸምኡ ኢና እቲ ልሉይ ተራ፣ ልሉይ መሃዝነት ናይ ተቓለስቲ ህዝባዊ ግንባር ኣባላት ንውክልና እናምጸና ንጠቕሶ ዘለና። ብዝኾነ ናይ ሎሚ ግዜና እንታይ እዋን እያ ከይዳ ኣይተረዳእትንን ኣላ። ኣብ ቀጻሊ እውን ክንቅጽለሉ ስለ ዝኾንና ራብዓይ ክፋል ኣብኡ እቲ ዝተረፈ ሕቶታትና እቶም ተሪፎም ዘለዉ መቓልስቲ ናይ ሚካኤል እውን ዝህቡና ሓበሬታ ከነእትዎ ኢና። ኣብ ራብዓይ ክፋል በዓል ተኸስተ መርሓኖ፣ ኣብርሃም በርሀ፣ ሃይለ ካሕሳይ፣ ማርቆስ ወዲ ኣርባዕተ፣ በረኸት ፈንጂ፣ ዘርኣብሩኽ፣ መሓመድ እድሪስ፣ ንጉሰ ቦዲ፣ ቦዲ። ቦዲ፣ ሰመረ ሃይለ፣ እንዳፊኖ ዘሎ ሕጂ እውን ካልኦትን ከነእትዎም ኢና። ንሕጂ እቲ ግዜ ከይዱ ኣሎ። ሜጀር ገብረመስቀል ገብረገርጊሽ ፋየር ግን ብስም ኩሎም ሰማዕትና ኣዚና ነመስግን። ብተኸታታሊ ትበና ዘለኻ ሓበሬታ መቐጸልቱ ከም ሎም ሒዝና ክንመጽእ ኢና። ሰማዕትና እውን ክትከታተሉና ዝጸናሕኩምን ደዊልኩም ድማ ትሳተፉ ዘለኹምን ክሳብ ሕጂ እውን ትድውሉሉ ኣለኹም። እዚ መስመር ቀዳመይቲ መስመር ትድወል ኣላ። እቲ ዕድል ነዞም ኣጋይሽ ክንቦም ስለ ዝደለና ኣየእተናኩምን ኣለና። ብዝኾነ ኣብ ከም ሎሚ ሰፊሕ ዕድል ክንበኩም ኢና ክቡራትና። ክሳብ ሽዑ ኣብ ዘዘለናዮ ሰላም ቅነ ንምነየልኩም ንኹልኹም፣ ከምኡ ንፋይር ነመስግነካ። ምሳኻትኩም ጸናሕኹ ዮናስ ኣብርሃም ገረኣልፋ። ሚካኤል ፍስሃየ ኣቦ መሃዝነትን ተበላሓትነትን ብዝብል ብምቃላት መቃልስቱ ንገብሮ ዘለና ዕላል መቐጸልትኡ ከም ሎም ሒዝናልኩም ክንቀርብ ኢና። ክሳብ ሽዑ ኣብ ዘዘለናዮ ብሩህ ቅነ ክቡራትና። ናይ ማርክስ ሕጊ።